ዘለናዮ ሓፍ ኢልና፣ ጎይታ ይባርኩም። ትኽ ኢለ ናብ ቃል ኣምላኽ ክኸይድ ምእንቲ፣ ካብ ዘለናዮ ሓፍ ኢልና፣ እቲ ደኺምኩም ትኾኑ ኢኹም። ግን ሓቢርና ንእሽተይ ክንጽሊ እሞ፣ ጎይታ ክዛረበና እስከ። እስከ እግዚኣብሔር ሓንቲ ቃል ክዛረበና እሞ፣ ሓንቲ ቃል ተዛሪብና እግዚኣብሔር እኹል እዩ። ንዓይን ንዓኻትኩምን ዝኸውን ቃል ኣለዎ ኣምላኽ። ኣምላኽ ሃብታም እዩ። ኣምላኽ ሃብታም እዩ። እቲ ሃብታም ዝኾነ ኣምላኽ ንነፍሲ ወከፍና ዝኸውን ቃል ኣለዎ። ንነፍሲ ወከፍና ዝኸውን ናይ ተስፋ ቃል ኣለዎ። ክበጽሓና ይደሊ እዩ ማለት እዩ። ሃሌሉያ፣ ፍሉይ ዝኾነ ኣምላኽና። ኣነስ ይገርመኒ ፍቕርኻ፣ ምሕረትካ፣ ለውሃትካ። ኣነስ ይገርመኒ ትዕግስትኻ። ዋው። ሃሌሉያ። ኣነስ ይገርመኒ ፍቕርኻ፣ ምሕረትካ፣ ለውሃትካ። ኣነስ ይገርመኒ ትዕግስትኻ፣ ንዓይ ምጻርካ። ኣብ ታሪኽ ሰብ ፍሉይ ኮይንካ ተረኺብካ፣ ኣብ ጸጽባ ሓደሽ ብምሕረት ምሉእ ኢኻ። ከመይ ዝበለ ድዩ እቲ ባህርያትካ? ኣብ ጸጽባ ሓድሽ ብምሕረት ምሉእ ኢኻ። እስከ ነመስግኖ እስከ። ፍሉይ እግዚኣብሔር፣ እግዚኣብሔር ፍሉይ ኣሕዋተይ። እቲ ንሕና ነምልኾ ኣምላኽ ፍሉይ እዩ። እቲ ብናህና ድኻም ዘይልካዕ እግዚኣብሔር ፍሉይ እዩ። እቲ ብርእሱ ጥራይ ተለኪዑ ጻድቕ ኮይኑ ዝርከብ እግዚኣብሔር ፍሉይ እዩ። ናይ ሰብ ድኻም ዘየድክሞ፣ ኩነታት ሰብ ዘይልውጦ፣ ኩነታት ሃገር ዘይልውጦ፣ ኩነታት ምድሪ ዘይልውጦ ንጉስ ነገስታት የሱስ ንሱ ዓቢ እዩ። ዝኣከበና እውን ንሱ እዩ። ናይ ኣኼባና ሓይሊ ንሱ እዩ። ናይ ምድሓንና ምስጢር ንሱ እዩ። ነፍቅረካ ኣለና የሱስ፣ ፍሉይ ስለ ዝኾንካ፣ ኣብ ማእከል ጉባኤና ስለ ዘለኻ፣ ክቡር ጋሻና ንስኻ ስለ ዝኾንካ፣ ናይ ኣኼባና ሓይልን ምስጢርን ንስኻ ኢኻ። ናይ ሓድሕድና ፍቕሪ ሓይሊ ንስኻ ኢኻ። እግዚኣብሔር፣ ናይ ኣገልግሎትና ሓይሊ ንስኻ ኢኻ። ናይ መዝሙርና ሓይሊ ንስኻ ኢኻ። ናይ ጉያና ሓይሊ ንስኻ ኢኻ። ስለ ህላውነትካ ተመስገን። ኣብ ማእኸልና እግዚኣብሔር ስለ ዘለኻ፣ በቲ ግሩም ዝኾነ ክብርኻ ኣብ ማእኸልና ስለ ዘለኻ፣ ድሮ ነዚ ቦታ ስለ ዝወረስካዮ ተመስገን። እግዚኣብሔር፣ ህላውነትካ ብመንፈስና ይፍለጠና ስለ ዘሎ፣ ጭንቀት ዘበለ ስለ ዝወሰድካ፣ ሕማም ዘበለ ስለ ዘርሓቅካ እግዚኣብሔር፣ ድኻም ዘበለ ስለ ዝቆረጽካ እግዚኣብሔር፣ ውድቀትና ስለ ዝወሰድካዮ እግዚኣብሔር፣ ነዕብየካ ኣለና። ልዕሊ ኩነታት ስለ ዝኾንካ ንስኻ፣ ማንም ስለ ዘይመስለካ፣ ብባህርኻ ዓቢ፣ ማንም ዘይመስለካ፣ ብስልጣን ብመለኮት ፍሉይ ኣምላኽና፣ ሕጂ እውን ኣብ ቅድሜኻ ፍግም ኢልና ንሰግድ ኣለና። በይንኻ እዩ ስግደት ዝግባኣካ፣ በይንኻ እዩ ኣምልኾ ዝግባኣካ። ንዓኻ ጥራይ ልዕል ነብለካ ኣለና። ህዝብኻ ኣብ ቅድሜኻ ይሰግድ ኣሎ። እግዚኣብሔር፣ ብጀካ ንዓኻ ንኻልእ ኣይንምብርከኽን። ኣብ ቅድሜኻ ግን ንወድቕ ኣለና እግዚኣብሔር። ስለ ህላውነትካ ተመስገን። ስለ ዕቤትካ ተመስገን። ስለ ቅድስናኻ ተመስገን። ስለ ጽድቅኻ ተመስገን። ፍሉይ ስለ ዝኾንካ ተመስገን። ሃሌሉያ። Yes, Lord. ኣሜን፣ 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 ኣሜን። ኣሜን። ትሓልፈና ስለ ዘለኻ ተመስገን። ልባትና ትፍውስ ስለ ዘለኻ ተመስገን። ስጋና ተጥዒ ስለ ዘለኻ ተመስገን። ኣእምሮና ብሰላም ትመልእ ስለ ዘለኻ ተመስገን። ጭንቀት ዘበለ ተርሕቕ ስለ ዘለኻ ተመስገን። ሻቕሎት ናይ ህዝብኻ ስለ ዘርሓቕካ ተመስገን። ኣብ ገጽካ ናይ ሓጎስ ጽጋብ ኣሎ። ኣብ የማንካ ኸኣ ናይ ዘለኣለም ብጽእና ተባሂሉ ኣሎ እሞ እግዚኣብሔር፣ ኣብዚ የማንካ ኣብ ቅድስናኻ እግዚኣብሔር፣ ኣብ ህላውነትካ ዕረፍቲ ስለ ዘሎ ተመስገን። ፍሉይ ኢኻ ንስኻ። ኦ ሎርድ። ኣሜን፣ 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 ኣሜን። ሕለፍ እግዚኣብሔር። መመሊስካ እግዚኣብሔር ኣብ ማእኸልና ግነን እግዚኣብሔር። መመሊስካ ልዕል በል እግዚኣብሔር። እግዚኣብሔር ድሮ ስለ ዝተንከፍካና እግዚኣብሔር፣ ኣብ ማእኸልና ከም ዘለኻ እግዚኣብሔር፣ ናይ ኣኼባና ሓይሊ ንስኻ ምዃንካ ስለ ዘግሃድካ ተመስገን። ኣለኹ ስለ ዝበልካና ተመስገን። እኔኹ ስለ ዝበልካ ተመስገን። ንልብና ተዕግቦ ንስኻ ጥራይ ኢኻ። መፍቀሪና ንስኻ ኢኻ። ናይ ልብና ዓርኪ ንስኻ ኢኻ። ሃሌሉያ። መፍቀሪና ንስኻ ኢኻ ጎይታ። ስለ ዕቤትካን ስለ ቅድስናኻን ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ ምንጪ ኩሉ ጽቡቕ በይንኻ ኢኻ። ስለዚ ማንም ክብሪ ኣይግብኦን። በተፍቅሮ ወድኻ የሱስ ክርስቶስ ስም ክብሪ ንበካ። እግዚኣብሔር ኣቦ ብወዲ እስኪ ክብሪ ሃብዎ። እግዚኣብሔር ይባርኩም። እግዚኣብሔር ይባርኩም። ኣብ ዘለኹሞ ተቐመጡ። እግዚኣብሔር ይባርኩም። እሺ፣ እግዚኣብሔር ይመስገን። ጎይታ ይባርኩም። እንኳን ደሓን መጻኹም። ተኺለ ናብቲ ቃል ክኸይድ። እግዚኣብሔር ይመስገን። ካብቲ ቃል ዝዓቢ ስለ ዘየለ። ለማዓንቲ ኣብ ልበይ እግዚኣብሔር ዘቐመጦ ነገር ምናልባት ከመይ ኢሉ ኣይፈልጥን እግዚኣብሔር፣ ወይ ልብና ከዳልወና ደልዩ ይኸውን ኣይፈልጥን፣ ወይ እውን ንኻልኦት ዝኸውን መልእኽቲ ካባና ሓሊፉ ክኸውን ደልይዎ ክኸውን እውን እግዚኣብሔር ከዕብየና ስለ ዝደለየ ክኸውን ይኽእል እዩ። ግን ናይ ሎማዓንቲ ኣርእስተይ ክትከታተሉኒ፣ እግዚኣብሔር ካብቲ ኣነ ዘንብቦ ንላዕሊ መንፈስኩም እግዚኣብሔር ብመንፈስ ቅዱስ ገይሩ ክምህረኩም እዩ። እግዚኣብሔር ይመስገን። ንኣምላኽና መምህርና ባዕሉ ስለ ዝኾነ። መበገሲ ጥቕሰይ ገላትያ ምዕራፍ 2 ቁጽሪ 5 እያ ክትከውን። እና ናይ ኣርእስተይ ኣርእስቲ ገይረ ሒዘያ ሎማዓንቲ ዘሎ ከም ዘለዋ እታ ቃል ሒዘያ፣ ንሓቂ ሰገጥ ከይበልካ ደው ምባል ዝብል እዩ። እና ንሓቂ ሰገጥ ከይበልካ ደው ምባል። እና እናኣተና ክንከይድ ከለና ጎይታ ክረድኣና እዩ። እግዚኣብሔር ብመንፈሱ ክምህረና እዩ። ከንብቦ እየ እምበኣር። እታ ሓቂ ወንጌል ኣባኻትኩም ምእንቲ ክጸንዕ፣ ሕራይ ንምባል ሓንሳእ እኳ ሰገጥ ኣይበልናሎምን ኢሉ ጳውሎስ ይዛረብ ዘሎ ኣብዚ። እታ ሓቂ ወንጌል ኣባኻትኩም ምእንቲ ክጸንዕ፣ ሕራይ ንምባል ሓንሳእ እኳ ሰገጥ ኣይበልናሎምን። እታ ካልኣይቲ ክፍሊ ንዓኣ ትመስል። ስለዚ በታ እክይቲ መዓልቲ ምቅዋም ምእንቲ ክትክእሉ፣ ኩሉ ምስ ኣስለጥኩምን ደው ክትብሉስ፣ ብዘሎ ኣጽዋር ኣምላኽ ኣልዕሉ። ደጊም ሕቖኹም ብሓቂ ተዓጢቕኩም፣ ድርቂ ጽድቂ እውን ተኸዲንኩም ቁሙ እያ ትብል። ሕጂ ወይ ከዓ ኣብቲ ሓቂ ዘለዎ፣ ኣብቲ ናይ እግዚኣብሔር ሓቂ ዘለዎ፣ ሓቂ ዝብል ቃል ኣብ ዝተፈላለየ እዋን ተማሂርና ኣለና። ሓንቲ ሓቂ እያ ዘላ፣ ዳሕራይ እውን ከንብባ እየ። ኣብታ ሓቂ ብዘየገድስ ሰገጥ ከይበልና ክንቀውም፣ ደው ክንብል ይግብኣና። እንታይ ማለት ምዃኑ በብእዋኑ እንዳኸድና ክንከይድ ከለና ጎይታ ክረድኣና እዩ፣ ክርድኣና እዩ። እምበኣር ከም ንፈልጦ ኣብ ዓለም ብዙሕ ሓሶት ኣለዉ። ሰይጣን መሳርሒኡ ሓሶት እዩ። ስለዚ ብሓሶት እዩ ዝዓይ ማለት እዩ። እና ኣብቲ ዓለም ዘሎ ሓሶት፣ ሓሶት ስለ ዝበዝሐ ሓቂ ይኸውን ማለት ኣይኮነን። ብዙሕ ሓሶት ተኣኪቡ፣ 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 ተኣኪቡ ግዜ እውን እንተወሰደ ናብ ሓቂ ኣይቅየርን እዩ። ወይ እውን ብዙሕ ሓሶት ተኣኪቡ ብዙሓት ነገስታት፣ ፈላጣት፣ ሃብታማት እንተኣመንዎ፣ እንተተቐበልዎ ሓቂ ኣይከውንን እዩ። ስለዚ ኣብ ዘመንና እንድሕር ርኢኹምዎ ንቃል ኣምላኽ እናተለወጠ፣ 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 ዘመን ተቐይሩ እናተባህለ ንመጽሓፍ ቅዱስ ዘሎ ሓቂ እናለወጡ ሰባት ነቲ ሓሶት ደሚሮም፣ ደሚሮም፣ ስለዚ ኩሉ ሰብ ተቐቢልዎ እዩ እሞ እንታይ ደኣ ንግበሮ? ኩሉ ሰብ እንዲ ተቐቢልዎ እናበለ ሰብ እናተለወጠ፣ እናተለወጠ ብዝሒ ሓሶት ሓቂ እናመሰለ ዝመጸሉ ዘሎ ዘመን እዩ። እምበኣር ኣብ ከምዚ ዝኾነሉ እዋን ኣነን ንስኻትኩምን ከመይ ክንከውን ከም ዝግብኣና ኢና ክንመሃር። ኣብ ከምዚ ዝኾነሉ እዋን፣ ብዙሕ ሓሶት ኣብ ዘለሉ እዋን፣ ቅድም ኣብ ብዘላ ምድሪ ክኸውን ይኽእል እዩ። ካልኣይ እውን ኣብ ቤትና ክኸውን ይኽእል እዩ፣ ኣብ ጎረባብትና፣ ኣብ ዕርክነትና፣ ኣብ ማሕበር ኣምላኽ፣ ኣብ ብዘላ ምድሪ ክኸውን ይኽእል እዩ። ነገር ግን ኣብዚ ኩሉ ግን ብዙሕ ሓሶት እንተሃለወ ሓቂ ስለ ዘይልወጥ ሰገጥ ከይበልና ክንቀውም ደው ክንብል ይግብኣና። ከናውጸና ዝመጽእ ንፋስን ወረን ከርሕቐና ዝመጽእ ብዙሕ ክኸውን ይኽእል እዩ። ነገር ግን ሰገጥ ከይበልና ደው ክንብል ይግብኣና። እምበኣር ሃዋርያ ጳውሎስ ካበይ ይብገስ ኣሎ? እንታይ ይብል ኣሎ? ቀስ ኢለ ክገልጾ እየ። እምበኣር ኣብ ሓቂ ደው ክንብል ግን ሓደ ካብቲ ዘድልየና እንታይ እዩ? መጽሓፍ ቅዱስ ጽቡቕ ገድሊ እምነት ክንጋደል ወይ ድማ ከመይ ማለት ምዃኑ ዳሕራይ እውን ክገልጾ እየ። ሓንቲ ንኣብነት ክነግረኩም እየ። ማርዶካይ ኩሉ እቲ ህዝቢ ተቐቢልዎ ክኸውን ይኽእል እዩ። ንሃማን ይሰግደሉ ነይሩ ክኸውን፣ ኩሎም ኣይሁዳውያን ይሰግድሉ ነይሮም። ማርዶካይ ግን ብምሉኦም ተቐቢሎሞ እዮም እሞ ሓቂ እዩ ኣይበለን፣ በይኑ ደው ኢሉ ይብለና። ሃማን ከኣ ምስ ረኣዮ ኩርኡ ነደደ እሞ ከመይ ኢሉ ከም ዝቐትሎ ከም ዘጥፍኦ ሓሰበ ብለና። ኣብ ገዝኡ ከይዱ እውን ተዘራሪቡ ዕንጨይቲ ሒዙ መጺኡ። ሕጂ እንታይ እዩ? ምድሪ ብምሉኡ ኩሉ ሰብ ማሕበር ብምሉኣ እውን ተኾይና ምናልባት ጎረባብትና፣ ኣዕሩኽትና፣ ፈተውትና እውን ክኾኑ ይኽእሉ እዮም። እንተተለወጡ ንሕና ግን ክንቀውም ይግብኣና። እኳ ደኣ መጽሓፍ ቅዱስ እታ ኣብ ሕቑፍኻ እትድቅስ ሰበይትኻ ወይ ከዓ ሰብኣይኪ ማለት እዩ እንተተለወጠ እኳ። ኢዮብሲ ሰበይቱ እንታይ ኢላቶ? ሕጂሲ ካብዚ ንላዕሊ ዝኸውን የለን እሞ ንኣምላኽ ርገሞ እሞ ሙት ኢላቶ። ወላ ኣብ ሕቑፍኻ እትድቅስ ሰበይትኻ እውን እንተ ደኣ ተናዊጻ ብሓሶት ተመሊኣ ንስኻ ሰገጥ ከይበልካ ደው ምባል። እምበኣር መጽሓፍ ቅዱስና ኣብ ከምዚ ነገር ግን እንታይ ኢሉ ብዛዕባ እታ ሓቂ ከምጽኣየ እንተ ደንጎኹ ግና ኢሉ። ሕጂ ሃዋርያ ጳውሎስ ኣብ ቀዳማይ ጢሞቴዎስ 3:15 እንተ ደንጎኹ ግና ኢሉ ጀሚሩ። ኣብታ ማሕበር ኣብታ ቤት ኣምላኽ ማለት ናይታ፣ ናይታ ዝብል ቃል ኣንስተይቲ እዩ። ኣብ ትግርኛ ኢና ኣንስተይቲ ንጥቀም ሓንቲ እንድሕር ኮይና፣ ፍልይቲ እንድሕር ኮይና ናይታ ማኪና ንብል። እታ ማኪና ፍልቲ እያ፣ ሓንቲ እያ። ናይታ ሓቂ ዓንድን መሰረትን ዝኾነት ማሕበር ኣምላኽ። ሕጂ እታ ሓቂ ሓንቲ እያ ማለት ሓንቲ ፍልጥቲ እያ፣ ብዙሕ ሓቂ የለን። እሳ ኸኣ ኣብቲ ማሕበር ኣምላኽ ኣላ። ከመይ ክትገብር ከም ዝግባኣካ ክትፈልጥ እፈቱ ኣለኹ። ኣብታ ማሕበር ኣምላኽ ሕጂ ኣብታ ናይታ ሓቂ ዓንድን መሰረትን ዝኾነት ማሕበር ኣምላኽ ሕጂ እዛ ናይታ ሓቂ ትብል ዘላ ቃል ኣምላኽ ሓቂ ናይ ቃል ኣምላኽ ሓቂ ማለት እዩ። ኣብታ ሓቂ ከመይ ኢልና ደው ክንብል ከም ዝግብኣና፣ ወላ እኳ ነገራት ዝልውጠና እንተመጸ፣ ዝደፍኣና እንተመጸ፣ ብዝሒ ሰብ እውን ነቲ ሓሶት ዝኣምንን ዝቕበልን ሰብ እውን እንተበዝሐ፣ በይንና ክንቀውም ከም ዝግብኣና ሃዋርያ ጳውሎስ ብፍላይ እኳ እንታይ ኢሉ ኣሎ? ንስኻትኩም ከኣ ድርዒ ጸድቂ ተኸዲንኩም ቁሙ። ሕጂ እንታይ እዩ? ምቋም ኣድልየካ። ክትቀውም ከለኻ ግን ንፋስ ክመጽእ እዩ፣ ማዕበል ክመጽእ እዩ። ኩሉ ሰብ ተቐቢልዎ። እሞ ኩሉ ሰብ እኳ እዩ ተቐቢልዎ። ወላ ዓበይቲ ተቐቢሎሞ፣ ኩሉ ሰብ እዩ ኮይኑ ክብሉኻ ከለውስ ዳርጋ እሞ ኣብ መጽሓፍ ቅዱስ ግን ድርዒ ጽድቂ ተኸዲንኩም ቁሙ። ሕጂ እትቀውም ገለ ከይተነቃነቅኩም ሓንሳብ እኳ ሓንቲ እኳ ሰገጥ ከይበልካ ደው ምባል ማለት እዩ። እምበኣር ተረዳእናዮ ሓቂ ኣሎ፣ ሓቂ ናይ ቃሉ ማለት እዩ። እቲ ብወዱ ዝዓደገና ኣብ መስቀል ከዓ ሓድሽ ተስፋን ሓድሽ ደገን ሓድሽ ኪዳንን ዝኣተወልና የሱስ ክርስቶስ ንዕኡ ነታ ቃል ሓቂ ተቐቢልናዮ ኣለና። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። እምበኣር ኣምላኽ ሓደ ዕላማ ኣለዎ። በቲ ሓደ ወዱ ብምእማን ናይ ዘለኣለም ህይወት ምርካብ እዩ። እምበኣር እዛ ቃል እዚኣ፣ እዛ ሓቂ እዚ፣ እዚ ዝፈለጥናዮ ዝተረዳኣና ሓቂ ጽቡቕ ገድሊ እምነት ክንጋደለሉ ይግባኣና። ውሽጢ እናኣተወ ከይድ ከለኹ ምናልባት ክደፍኡና ክእሉ እዮም፣ ተስፋ ዘቑርጸና እውን ከም ዝበልኩኹም፣ ምናልባት ብመቕረባና፣ ብዓርክና፣ ብፈተውትና፣ መገላገልትና፣ መተዓይትና፣ ብላዕለዎት ካልኦት ሰባት እንፈልጦም፣ ምናልባት ዓበይቲ ንኣሽቱ ነገስታት ክንድፋእ ንኽእል ኢና። ክንቅበል ምእንቲ ተቐበል፣ ተቐበል ዝብል ሓሳብና ከለውጠና፣ ኮምፕሮማይዝ ክገብረና ዝመጽእ ብዙሕ ጽልዋ ኣሎ። መጽሓፍ ቅዱስ ግን እንታይ ይብል ኣሎ? ሰገጥ ከይበልኩ፣ ጳውሎስ እንታይ ኢሉ? ሰገጥ ከይበልኩ ደው ኢለ። እምበኣር ኣብ ከምዚ ግዜ እምበኣር ከምዚ ኢሉ ሃዋርያ ጳውሎስ፣ ኣቱም ፍቁራተይ፣ ብዛዕባ ሕብረት ምድሓንና ብኩሉ ቅንኣት ክንጽሕፈልኩም ምስ ደለኹ፣ እታ ሓንሳእ ንቅዱሳት፣ ኖ፣ ኖ፣ እዚ ይሁዳ እዩ። እታ ሓንሳእ ንቅዱሳን እተዋህበት እምነት ክትጋደሉ ጽሒፈ እመኽረኩም ኣለኹ። እምበኣር ኣብዚ ኸዓ ይሁዳ እንታይ ይብለና ኣሎ? ጽቡቕ ገድሊ እምነት ክትጋደሉ፣ በታ ሓንሳብ እተዋህበትኩም እምነት፣ እታ ሓንሳብ ዝተቐበልኩሞ ሓቂ ሒዝኩም ደው ክትብሉ፣ ክትጋደሉ፣ ሰገጥ ከይበልኩም የማን ጸጋም ከይትናወጹ። ዓለም ብምሉእ በቲ ንፋስ ስለ ዝተለኸየ፣ ምናልባት ኩሉ ሰብ ስለ ዝተለወጠ፣ እቲ ዝተረዳእኩም ቃል ኣምላኽ፣ እቲ ሓቂ ከይትልውጥዎ ተጠንቀቑ፣ ተጋደሉ። እምበኣር ኣብቲ ቃል ኣምላኽ ደው ንባል፣ ነቲ ዝተረዳእና ቃል ኣምላኽ ንምንባር ገድሊ የድልየና እዩ። ክንጋደል ይግብኣና። ምስቲ ቃል ኣምላኽ እናስተንተና፣ ቃሉ ከምዚ እዩ ዝብል፣ ስለዚ ኣብኡ ደው ክብል ኣለኒ። ኩሉ ግዜ እናስተንተና፣ ዘናውጸና ክመጽእ ከሎ፣ ብጎረባብቲ፣ ብሰብ፣ ብፈተውቲ፣ ብርሑቕ፣ ብቐረባ፣ ብመገላገልቲ፣ ብመተዓይቲ፣ ካብ ርሑቕ ዝመጽእ፣ ብኢንተርኔት፣ ብጽሑፋት፣ ብመጽሔት፣ ብዜና፣ እታ ሓንሳብ ንቅዱሳት እምነት ተዋህበት ንሳ ክትሕልውዋ ክትጋደሉ እጽሕፈልኩም ኣለኹ። ስለዚ ድማ መጽሓፍ ቅዱስ ሰናይ ገድሊ እምነት ተጋዲለ፣ እቲ ጉያ ወዲኤ፣ ነታ እምነት ትሪእዋ ኣለኹም ዶ? ናይታ ሓቂ እምነት ሓልየ። ጳውሎስ ሕጂ ደው ኢለ እዩ ዝብል ዘሎ። ነታ እምነት ሓልየ። ትሪእዋ ኣለኹም? ናይታ ሓቂ ዓንድን መሰረትን ከም ዝበልኩም፣ ነታ ሓቂ ናባኻትኩም ምእንቲ ክበጽሕ፣ እቲ ሓቂ ምእንቲ ንስኻትኩም ክትርድእዎ፣ እቲ ቃል ምእንቲ ንስኻትኩም ክትካፈልዎ፣ ሓንሳብ እኳ ሰገጥ ኣይበልናን፣ ደው ኢና ኢልና ኢሉ ጳውሎስ። ደሓር ኣብ መጨረሻ ኣብ ምማቱ ኸዓ ሰናይ ገድሊ እምነት ተጋዲለ፣ እቲ ጉያ ወዲኤ፣ ነታ እምነት፣ I kept the faith፣ ነታ እምነት፣ ነታ ሓቂ ሒዘያ ኢሉ። ከይተናቓነቕኩ ሒዘያ፣ ስለዚ ድማ ይኸይድ ኣለኹ። ደሓር ቀጺሉ እንታይ ኢሉ? ደጊም እምበኣር እቲ ጎይታይ ንዓይ ዘዳለወ፣ ንዓይ ጥራይ ንኹሉ ዝተዳለወ፣ ከማይ ዝኣመሰለ ኣኽሊል ጽድቂ ተነቢሩለይ ኣሎ ኢሉ። ቅዱሳን፣ እምበኣር እዚ ኣኽሊል ጽድቂ እዚ ተነበረልና፣ እግዚኣብሔር ኣዳልዩልና ዘሎ ንኹሎም ቅዱሳን ዘዳለወሎም፣ ኣብቲ ሓቂ ክንጸንዕ ይግብኣና። ነቲ ሓቂ ዝተረድኣና ብምሉእ ኣብ ውሽጥና መንፈስ ኣምላኽ ዘቐመጦ ናይ ቃሉ ሓቂ ክንቀውመሉ ይግብኣና። ንቓል ኣምላኽ ሒዝና ደው ክንብል ከለና ዋጋ የኽፍለና እዩ። ብዘየገድስ ከባቢና፣ ኣብ ከባቢና ዝመጽእ ብዘየገድስ ንቓል ኣምላኽ ክንሕዝ ከለና፣ ከምቲ ዝበልኩም ዓንተወይ፣ ኣብ ቤትና ክመጽእ ክእል እዩ ፈተና፣ ኣብ ጎረባብቲ ክመጽእ ክእል እዩ ፈተና፣ ካብ ኣዝማድ ክመጽእ ይኽእል እዩ ፈተና፣ ካብ ፈተውቲ ክመጽእ ይኽእል እዩ ፈተና፣ ማዕበላት ካብ ኩሉ ክመጽእ ይኽእል እዩ። ነገር ግን ጽቡቕ ገድሊ እምነት ገድሊ ስለ ዝኾነ ብዘየገድስ እናጸለና ነቲ ቃሉ ሒዝና ክንቀውም፣ ደሓር ድማ ጽቡቕ ገድሊ እምነት ተጋዲለ ነቲ ጉያ ወዲኤ ነታ እምነት ሒዘ፣ እታ እምነት ሓንቲ ስለ ዝኾነት። እምበኣር ኣሕዋተይ፣ ክርስትያን ብዘየገድስ፣ ዝመጾ ማዕበላት ብዘየገድስ፣ ኣብ ከባቢኹም ዝመጽእ፣ በዝማድ ዝመጽእ፣ ብፈተውቲ ዝመጽእ ማዕበል ብዘየገድስ፣ ነቲ ተረዳእና ሓቂ፣ እቲ ናይ የሱስ ክርስቶስ ምድሓን፣ ናይ ቃል ኣምላኽ ሓቂ፣ ናይ ክርስትና ቅዲ ህይወት፣ ሰባት ስለ ዘናሸውዎ፣ ኣነባብራ ስለ ተለወጠ፣ ወይ ድማ ኖርም፣ ኖርም እንታይ ማለት እዩ? ኖርማል እንብሎ። ከምኡ ድማ ሰብ ኩሉ ተተቐበሎ፣ ኣነን ንስኻትኩምን ክንቅበሎ ኣለና ማለት ከይመስለኩም። ክርስትያን፣ ኩሎም ክርስትያናት ይገብርዎ ኣለዉ እሞ ንግበሮ ኣይኮነን። ኣነን ንስኻትኩምን ነታ እምነት ክንሕልዋ ክንቀውም ይግባኣና። መጽሓፍ ቅዱስና ኣብ ካልኣይ ጢሞቴዎስ ምዕራፍ 1 ቁጽሪ 16ን 17ን ከምዚ ኢሉ፣ ኣብኡ ኤነስፊሮስ ዝበሃል ሰብኣይ ኣሎ፣ ናብ ሮሜ መጺኡ ኣዝዩ ደለየንን ረኸበንን ኢሉ። እዚ ዝዛረቡ ዘሎ ጳውሎስ፣ እዚ ሰብኣይ እዩ ዝገርመኩም፣ ከመይ ጅግና እዩ። ብዙሕ ሳዕ ኣፋሕሸወለይ፣ በቲ መቑሐይ እውን ኣይሓፈረን እሞ እግዚኣብሄር ንቤቱ ምሕረት ይሃብ ይብል ኣሎ። እንታይ ማለት ምዃኑ ቀስ እንዳበልኩ ከጠቓለልኩም ክርዳእኩም እዩ ሞር። እዚ ሰብኣይ እዚ ጳውሎስ ተኣሲሩ ኣብ ሮሜ ምስ ኣተወ እዩ ጳውሎስ ነዛ ክፍሊ እዚኣ ካልኣይ ጢሞቴዎስ ዝጽሕፋ ዘሎ። ንካልኣይ ጢሞቴዎስ ጳውሎስ ክጽሕፋ ከሎ፣ እቲ ጽሑፍ እንድሕር መርሚርኩሞ፣ ጳውሎስ ገና ክዛረቦ ከሎ ንጢሞቴዎስ እንታይ ኢልዎ? ኣምላኽሲ መንፈስ ፍርሂ ኣይሃበናን ኢልዎ። ኣብቲ እዋን እቲ እንታይ ኢኻ ትርዳእ? ጢሞቴዎስ ንባዕሉ ካብቲ ኔሮ ዝገብሮ ዝነበረ፣ ካብቲ ናይ በዓል ስልጣን ናይ ሮማ ዝገብሮ ዝነበረ ቅትለትን ኣብ ኣንበሳ ምድርባይን መዓት ዓመፅን ተላዕለ፣ ጢሞቴዎስ ከይተረፈ ኣምላኽሲ መንፈስ ቅጽዓት ሂብና እምበር፣ መንፈስ ሰልፍ ኮንትሮል እምበር፣ መንፈስ ፍርሃት ኣይሃበናን። ስለዚ እቲ ብኢደይ ኣባኻ ዘሎ ውህበታት መንፈስ ቅዱስ ከተለዓዕሎ፣ ከተንበልብሎ የዘክረካ ኣለኹ ኢልዎ። ኣብኡ ሕጂ ኣብቲ ክፍሊ ጢሞቴዎስ ንባዕሉ ናብ ጳውሎስ ከይዱ ናብቲ ቤት ማእሰርቲ ክኣቱ ዝፈርሃሉ ይመስል። ስለዚ እንታይ ኢልዎ? እምበኣር ኢልዎ፣ ብኣይ ክእሱር ኮነ ብወንጌል ኣምላኽ ኣይትሕፈር ኢልዎ። ደጊምሲ ብሓይሊ ኣምላኽ፣ ብወንጌል ኣምላኽ ብኣይ ብእሱር ኣይትሕፈር ኢልዎ። ምኽንያቱ ንምንታይ ኣይትሕፈር ዝብሎ ዘሎ ዝሓፈረ ይመስል ማለት እዩ። ምኽንያቱ ኩሉ ሰብ ኣብ ሮማ ንጳውሎስ ክሪኦ ከሎ ናብ ኣንበሳ ድዩ ክድርበ፣ ብሰይፍ ድዩ ክቁረጽ ኣይተፈልጠን። ኩሉ ሰብ ሓዲግዎ። ኤኔስፎሮስ ግን ኣብቲ ቤት ማእሰርቲ ከይዱ ንጳውሎስ ኣፋሕሽውሉ በጺሕዎ። ምኽንያቱ ኩሉ ሰብ ወላ ኣይሃሉ፣ እዚ ሰብ እዚ ግን ኣብ መቆሚኡ ደው ኢሉ። ስለዚ ድማ ጳውሎስ ክዝክሮ ከሎ ንርኢ። እዛ ክፍሊ እዚኣ እንተሪኢኹማ ኣብ ምዕራፍ 4 ጳውሎስ ክዛረብ ከሎ ኣብቲ ቀዳማይ ምጉተይ ንጢሞቴዎስ ክጽሕፈሎ ከሎ ኣይሓዘሎም፣ ኩላቶም ጠለሙን እምበር ሓደ እኳ ምሳይ ኣይነበረን። ኣብቲ ክፍሊ እዚ ኤኔስፎሮስ ግን መጺኡ በጺሑኒ። እቲ ስብከት ብኣይ ምእንቲ ክምላእ ኩሎም ኣህዛውን ምእንቲ ክሰምዑ ግና ጎይታ ቆመለይ፣ ኣበርትዓኒ፣ ካብ ኣፍ ኣንበሳ እውን ኣናገፈኒ። ዝገርመኩም ካብ ኣፍ ኣንበሳ ዝብል ዘሎ ኣብቲ ክፍሊ እቲ ከም ንፈልጦ ኔሮ ንክርስትያናት ንኩሎም ናብ ኣንበሳ እዩ ዝህቦም ነይሩ። ምናልባት ኣብ ቴሌቪዥን ርኢኹሞ ክትኮኑ ትኽእሉ ወይ ኣንቢብኩሞ ትኾኑ፣ ንኩሎም ክርስትያናት ንኣንበሳ እዩ ዘብልዖም ነይሩ። ሕጂ ኣብቲ ክፍሊ እቲ ጳውሎስ ዲፈንስ ክገብር ከሎ፣ ብእምነቱ ክሕተት ከሎ፣ ኩሎም ክርስትያናት ዝምስክረሉ ደሓን ሰብ እዩ ወይ ድማ ዝበጽሖ ዝቆሞ ምስኡ ዝሪኦ ሰብ ኣይነበረን። ኩሎም ሓዲጎሞ ሃዲሞም። ልክዕ ከምታ የሱስ ክርስቶስ ኣብ ጌቴሴማኔ ክጽሊ ምስ ሓደረ፣ ደሓር ንኺድ ምስ በሎም፣ መጽሓፍ ቅዱስና ኢሉና፣ ኩሎም ድማ ሓዲጎሞ ሃደሙ ይብለና። የሱስ ጥራይ በይኑ፣ ንኩሎም ሓዲጎሞ ሃዲሞም፣ የሱስ በይኑ ቆይሙ። ከምኡ ድማ ጳውሎስ ኣብ ሮሜ ከምኡ እዩ፣ ወይ ከዓ ኣብ ሮማ ኩሉ ሰብ ሓዲግዎ ሃዲሙ፣ በይኑ ግን ቆይሙ። ኣብቲ እዋን እቲ ግን ኤኔስፊሮስ ዝበሃል ሽሙ እኳ ሓንሳብ ተጠቕሰ ሰብኣይ ክንደይ ሻዕ መመጺኡ ይበጽሖ ነይሩ። በቲ እምነት ከይሓፈረ ኣብቲ መቆሚኡ ደው ኢሉ ተዓጢቑ ጽቡቕ ገድሊ እምነት ይጋደል ነይሩ። ነቲ ሓቂ እምነት ሒዝዋ ነይሩ። ነቲ ዝተረድኦ ወንጌል ኣይሓፈረሉን። ነገር ግን ሓቂ ምስ ሓዝካ ግና ቀሊል ኣይኮነን። ምኽንያቱ ምናልባት ክልክመካ እውን ይኽእል እዩ። ሓቂ ሒዝካ ዋጋ ክኸፍል እየ ክትብል ከለኻ ምናልባት እቲ ዋጋ ትኸፍሎ ዘለኻ ምናልባት ክስሕበካ ይኽእል እዩ። ምናልባት ናብ ሞት እውን ክስሕበካ ይኽእል እዩ። ስለዚ ሓቂ እንድሕር ሒዝካ ደው ምባል ቀሊል ኣይኮነን። ነቶም ሓቂ ዝሓዙ ምስኣቶም ምቋም እውን ቀሊል ኣይኮነን። ሰባት ክጸልኡኻ እዮም። ብዙሓት ዝጸልኡኻ ተፍሪ፣ ኣዝማድ ክጸልኡኻ ይኽእሉ፣ ጎረባብቲ ክጸልኡኻ ይኽእሉ፣ ንሓቂ ስለ ዝሓዝካ። መጽሓፍ ቅዱስ ግን ነታ ዝሓዝናያ ዝተረዳእናያ ሓቂ፣ እሳኻ ኣብ የሱስ ክርስቶስ ዘላ ሓቂ፣ ኣብ ቃሉ ዘላ ሓቂ፣ ብዘየገድስ ኩነታት፣ ብዘየገድስ ነገራት ሒዝና ክንቀውም ይግብኣና። እቲ ተስፋ ዝሃበና እሙን ስለ ዝኾነ፣ ነታ እምንቶ ተስፋና፣ ነታ ሓቂ ብዘይምንቕናቕ ክነጽንዓ ይግብኣና። እምበኣር መጽሓፍ ቅዱስና ሃዋርያ ጳውሎስ እቲ ናይ ሓቂ ወንጌል ክጸንዕ ሓንሳእ እኳ ሰገጥ ኣይበልናሎምን። ወይ ድማ እታ ካልኣይቲ ዓንተይ ዘንበብኩልኩም ድማ፣ ኩሉ ምስ ፈለጥኩምን ደው ክትብሉስ ብዘሎ ኣጽዋር ኣምላኽ ኣልዕሉ። ደው ንምባል ወይ ድማ እንታይ ይኸውን ከም ዘሎ ንምልላይ፣ ካበየናይ ዝኸውን ዘሎ ንምልላይ ክንፈልጦ ዝግብኣና ግን፣ ኣብ ልበይ ዝተቐመጠ ሸሞንተ ዝኾና ነጥቢ ቅልጥፍ ቅልጥፍ ኢለ ክሓልፈን ክፍትን እየ። መጀመርያ ደው ንምባል፣ ንሕና ንባዕልና ነታ ሓቂ ሒዝና ደው ንምባል ክንክእል እንድሕር ኮይንና፣ ነታ ሓቂ ፈሊጥናያ፣ በታ ሓቂ ሓራ ዝወጻና ሰባት ክንከውን ኣለና። የሱስ ክርስቶስ ከምዚ ኢሉ፣ "ነታ ሓቂ ክትፈልጥዋ ኢኹም፣ እታ ሓቂ ኸኣ ሓራ ከተውጻኩም እያ" ኢሉ። ዮሃንስ 8:32፣ "እታ ሓቂ ክትፈልጥዋ ኢኹም፣ እታ ሓቂ ኸኣ ሓራ ከተውጻኩም እያ።" ነታ ሓቂ ዘይፈለጣ ሰብ፣ በታ ሓቂ ሓራ ዘይወጸ ሰብ ኣብ ሓቂ ክቐውም ኣይክእልን እዩ። ኣምላኽ ሓቂ በይንኻ ምዃንካን ነቲ ዝለኣካዮ ወድኻ የሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እያ ኢሉ። እንታይ ማለት ይመስለኩም? እምበኣር እቲ ሓቂ የሱስ ክርስቶስ እዩ፣ መገድን ሓቅን ህይወትን በይኑ ንሱ እዩ። በቲ ሓቂ ብየሱስ ክርስቶስ ንዕኡ ፈሊጥናዮ፣ በቲ ሓቂ ሓራ ዝወጻና ሰባት ጥራይ ኢና ንሓቂ ክንቀውም እንኽእል። ስለዚ ምናልባት ሎማዓንቲ ንየሱስ ክርስቶስ ዘይተቐበልኩሞ፣ ዳግም ዘይተወለድኩም ወይ ድማ ናይ ዘለኣለም ህይወት ከም ትረኽቡ ርግጽነት ዘይብልኩም፣ እቲ ሓቂ የሱስ እዩ፣ እቲ መገዲ የሱስ እዩ፣ እቲ ህይወት የሱስ እዩ። በይኑ እዩ ነቲ ደገ ኪዳን ሂብና፣ ነቲ ሓድሽ ኪዳን ዝሃበና፣ ብደሙ ድማ ናብ ኣቦ ምእታው ዝሃበና በይኑ ስለ ዝኾነ፣ ሎሚ ምሸት ምስኡ ክትፋለጡ፣ ምስኡ ክትዕረቑ፣ ስሙ ጸዊዕኹም ድማ ክትድሕኑ ብየሱስ ክርስቶስ ብምሕረት ኣምላኽ ይምዕደኩምን እዝክረኩምን። ስለዚ ቅድም ንባዕልና ሓቂ ዝፈለጥናን ሓቂ ዝተለማመድናን ሰባት ተኾይንና ጥራይ ኢና ኣብ ሓቂ ደው ክንብል ንኽእል። ንሓቂ ዘይፈልጣ ሰብ ኣብ ሓቂ ደው ክብል ተደለየ ከማን ኣይክእልን እዩ፣ ስለ ዘይፈልጣ። እቲ ካልኣይ ግን ክንኮኖ ዝግብኣና፣ ኣነ ንስኻትኩምን ንቃል ኣምላኽ ምስቲ ቃል፣ ምስቲ ሓቀኛ እምነት፣ ናይ ኩላህና ዝተኻፈልናዮ እምነት፣ ናይ ሓቂ እምነት ደው ንምባል፣ ነቲ ቃል ኣምላኽ ዝፈተናዮን ዘጽናዕናዮን ክንከውን ይግብኣና። ንቃል ኣምላኽ ኩሉ ግዜ እነንብብን እነጽንዕን ክንከውን ይግብኣና። ስለዚ ሃዋርያ ጳውሎስ ከምዚ ኢልዎ ንጢሞቴዎስ ክምዕዶ ከሎ ኣብ ካልኣይ ጢሞቴዎስ 2:15፣ ንርእስኻ እቲ ቃል ሓቂ፣ ትሪእዎ ኣለኹም፣ ዓንተወይ እንታይ ኢለኩም ኣለኹ? ኣብቲ ቃል ሓቂ ኢና ንጸንዕ። ስለዚ እምበኣር ነቲ ቃል ሓቂ ብቕንዕና ዘማቕል ዘሕፍር ዘይብሉ ፍቱን ዓያይ ጌርካ ንኣምላኽ ከተቕርብ ጸዓር ኢሉ። ከተርእዮ ጸዓር። እምበኣር እቲ ቃል ሓቂ ክንፈልጦ ኣለና፣ ብትኽክል ክንፈልጦ ኣለና። ብፍላይ ብቕንዕና ዘማቕል ዝብል ዘሎ ብትኽክል ንቃል ኣምላኽ ዝርዳእ፣ ብትኽክል ንቃል ኣምላኽ ዝተረድኦ ሰብ ወይ ድማ ክመቕሎ ዝኽእል፣ ክፈልጦ ዝኽእል ዘጽንዐ ሰብ ኮይንካ ደው በል ይብል ኣሎ። እምበኣር ኣሕዋተይ፣ ቅድም ነቲ ሓቂ ክንፈልጦን ክንለምዶን ኣለና። ብድሕሪኡ ድማ ነቲ ሓቂ ከነጽንዖ ብትኽክል ክንፈልጦ ይግብኣና። እንተዘይኮነ ጌጋ ርድኢት እንተ ደኣ ኣለና ኮይኑ፣ ካብታ ሓቂ ዘንቢልና ኣብቲ ጌጋ ክንቀውም ስለ ንኽእል። ስለዚ ንቃል ኣምላኽ ከነንብቦ ይግብኣና፣ ክንርድኦ ይግብኣና፣ ምስ ህይወትና ክንሕውሶ ይግብኣና። ከም ሰብ ቤርያ ነቲ ቃል ኣምላኽ ምምርማርን ምቕባልን ማለት እዩ። ሰብ ቤርያስ ኮፍ ኢሎም ኣንቢቦሞ፣ መርሚሮሞ፣ ከምኡ እንተኾይኑ፣ ደሓር ምስ ተረድኦም ድማ ብምሉእ ልቦም ተቐቢሎሞ ብለና። ሓንሳብ ሓንሳብ ኣይንቕበልን ዝብል ልቢ ኣሎ፣ ድርቅና ኣሎ። ወይ ዓሻ ወይ ከዓ ክፉእ ዝኾነ ድርቅና ኣሎ፣ ንደርቕ። ኣብ ክንዲ ንቃል ኣምላኽ ምስ ሰማዕናዮ ንልወጠሉ፣ ምልዋጥ ልብና ይኣቢ እሞ ድርቅና። ሰብ ቤርያ ግን መርሚሮሞ ሓቂ ኮይኑ ምስ ረኸብዎ ብምሉእ ልቦም ተቐቢሎሞ ብለና። እምበኣር ኣሕዋተይ፣ ቅድሚ ናብ ካልእ ምኻደይ ከዘክረኩም ዝደሊ እንታይ እዩ? ንቓል ሓቂ ደው ንበል እብል ኣለኹ፣ ነታ ዝተቐበልናያ እምነት ደው ንበል እብል ኣለኹ። ነገር ግን ብጌጋ ድማ ደው ከይንብል፣ ንሕና ንባዕልና ፈተና ከይንኸውን ንባዕልና ክርድኣና ብትኽክል ኣለዎ። ንሕና ንባዕልና ነቲ ሓቂ ዘይሓዝና ከይንኸውን ምእንቲ ንቓል ኣምላኽ ክንምርምር ይግብኣና። ብፍላይ እውን ክንምርምር ጥራይ ዘይኮነ ኸዓ ንቓል ኣምላኽ እንተ ደኣ ንሱ ሓቂ ኮይኑ ብምሉእ ልብና ክንከፍተሉ ይግብኣና። እምበኣር ኣሕዋተይ፣ እታ ሳልሰይቲ ነጥቢ ድማ ሓው ኮነ ሓብቲ፣ ዓቢ ኮነ ንእሽተይ ኣብ ቃል ኣምላኽ ጸኒዑ ደሎ ኣይጸንዐን፣ ነቲ ሓቂ ሒዙ ድዩ ደው ኢሉ ዘሎ ወላስ ኣይኮነን ክንፈልጠሉ እንኽእል መገዲ ኣሎ። መጽሓፍ ቅዱስና ከምቲ ዓንተይ ዝበልኩም ኣነን ንስኻትኩምን በቲ ቃል ሓቂ ስለ ተወለድና፣ ነቲ ቃል ሓቂ ዝፈለጥናዮን ዝተቐበልናዮን ካብኡ ዝተወለድና እንተ ደኣ ኮይንና ከምዚ ኢሉና ኣሎ፣ ብህያው ንዘለኣለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ኢሉ። ሕጂ ካብ ዘይጠፍእ ዘርኢ ዳግም ዝተወለድና ስለ ዝኾንና ሕዙን ሕጂ ንሕና ንባዕልና ኣብቲ ቃል ኣምላኽ ክንጸንዕ እንድሕር ኮይንና፣ ነቲ ቃል ኣምላኽ ክንሕዞ እንድሕር ኮይንና፣ ንባዕልና ብቃል ኣምላኽ እንደገና ዳግም ዝተወለድና ክንከውን ይግብኣና። እንደገና ዳግም ንውለድ ብቃል ኣምላኽ እምበር ብፍልጠት ኣይኮነን። ኣብ ቤት ኣምላኽ ምምልላስ ጥራይ ከይመስለና ኣሕዋተይ፣ ኣብ ቤት ኣምላኽ ክንመጽእ ከለና ነቲ ቃል ኣምላኽ ዘይጠፍእ ዘርኢ ተቐቢልና ዳግም ክንውለድ ይግብኣና። እምበኣር ቀጺሉ እንታይ ኢሉ? ከም ብሓድሽ እተወለድኩም ምስ በለ ንሓቂ እናተኣዘዝኩምዋን፣ ሕዙን ሕጂ ኣብቲ ሓቂ ክንጸንዕ እንድሕር ኮይንና፣ ኣብቲ ሓቂ ደው ኢልና ሰገጥ ከይበልና ከይተነቓነቕና ክንሕዛ እንድሕር ኮይንና፣ ነታ ሓቂ ንሕና ንባዕልና ክንእዘዛ ይግብኣና። ግብዝና ብዘይብላ ፍቕሪ ኣሕዋት ነፍስኹም ኣጽርዩ፣ ብንጹህ ልቢ ንሓድሕድኩም ብሓቂ ተፋቐሩ። ራእዩ ኣሕዋተይ፣ ሕጂ ንቓል ኣምላኽ ነቲ ሓቂ ሒዙ ዝቖመ ሰብ ከመይ ጌርኩም ትፈልጥዎ መስለኩም? ዳግም ተወሊዱ እዩ። እንደገና ድማ ነቲ ሓቂ ክእዘዛ ከሎ ፍቕሪ ዘለዎ እሞ ብፍቕሪ ልቡ ዝመልአ እሞ ዝጸረየ ሰብ። ምናልባት ፍቕሪ ዘይብልና እንተ ደኣ ኮይንና ሓቂ ክትህልወና ኣይትኽእልን እያ። እታ ሓቂ ፍቕሪ ኣለዋ ማለት እዩ። ንሓቂ ዝእዘዛ ሰብ እንተ ደኣ ኣሎ ኮይኑ፣ እታ ሓቂ ዝፈረየ ሰብ ኣብ ህይወቱ ፍቕሪ ኢኻ ትርኢ። ንጹህ ፍቕሪ፣ ግብዝና ዘይብላ ፍቕሪ፣ ንሓድሕድና ክንፋቐር ይግብኣና። እሱ እዩ ኣብ ሓቂ ደው ከም ዝበልና፣ ኣብቲ ሓቂ ደው ኢልና ቀኒዕና ከም ዘለና ምልክቱ ማለት እዩ። ምናልባት ምስኣ ትኸይድ፣ ምኽንያቱ ኣብ ሓቂ ደው ኢለ ኣለኹ ኢልና ወዲቕና ከይንርከብ ምእንቲ። ልብና ዶ ብፍቕሪ መሊኡ ኣሎ ኮይኑ? ነታ ሓቂ፣ ነታ ዝፈለጥናያ ሓቂ፣ እታ ሓቂ ሓራ ዘውጻትና ንእዘዛ ዶ ኣለና? ግብዝና ዘይብላ ፍቕሪ ዶ ኣብ ህይወትና ኣላ? ንሓድሕድና ዶ ንፋቐር ኣለና? ንሳ ሓንቲ እያ፣ እታ ካልኣይቲ ድማ ናይ ይቕሬታ ልቢ። ብቂም ተመሊእና፣ ልብና ቂም ተታሒዙ፣ ልብና ተታሒዙ ከሎ፣ ኣነ ሓቂ ሒዘ ኢልና ደው ኢልና ብህልኽ ዝኸውን፣ እዚ እውን ሓቂ ከም ዘይብልና እዩ ዘርኢ። መጽሓፍ ቅዱስና ሃዋርያ ጳውሎስ ክዛረብ ከሎ ኣብ ካልኣይ ቆሮንጦስ 2:11 ከምዚ ኢሉ፣ ግናኸ ሰይጣን ከይብለጸልና ውዲቱ ኣይንስሕቶን ኢና ኢሉ። ኣነ ንገለ ይቕረ ኢለሉ እንተኾይነት ብዛዕባኹም ኣብ ቅድሚ ክርስቶስ ይቕረ ኢለ እየ። እምበኣርሲ ነቲ ይቕረ ትብልሉ ኣነ እውን ይቕረ እብለሉ ኣለኹ። ዝገርመኩም ይቕረ ዝብል ልቢ። ንሓቂ ዝሓዘ ሰብ፣ ንሓቂ ዝፈሪ ሰብ እንታይ ትርኢ ኢሉ መስለኩም? ፍቕሪ ኢለኩም ኣለኹ። ካልኣይ ድማ ይቕረ ዝብል ልቢ፣ ምሕረተኛ ልቢ። ህልኸኛ ልቢ ካብ ኣምላኽ ከይመስለኩም። ህልኸኛ ልቢ ሒዝና ሓቂ ሒዘ ኣለኹ ደው ተበልና፣ እዚ ኣምላኻዊ ኣይኮነን። ንሕና ንባዕልና ርእስና ክንፍትሽ ይግብኣና። ሓቂ ሒዙ ደው ዝብል ሰብ ህልኸኛ ልቢ ዘለዎ ኣይኮነን፣ ምሕረት ዝተመልአ ሰብ እዩ። ስለዚ ምሕረት ዝገብር ዝቕበል ማለት እዩ። ስለዚ እምበኣር እቲ ደው ኢሉ ዝጸንዕ ሰብ ፍቕሪ ዘለዎ ፈቃርን ምሕረተኛ ሰብን። ኢንፋክት ንክልቲኤን ኣብ ሓንቲ ከጠቓልለን ሓንቲ ጥቕሲ ክውስኸልኩም እየ። ያዕቆብ 3:17 ከምዚ ኢሉ፣ እታ ናይ ላዕሊ ጥበብ ግና ኢሉ ቅድም ንጽህቲ እያ ኢሉ። ትሪእዎ ኣለኹም ሕጂ ኣብ ሓቂ ደው ኢሉ ስታንድ ገይሩ ትብልዎ ሰብ ምልክቱ እዚ ይረኣይዎ ሕጂ። እቲ ጥበብ ዝጥቀመሉ ቅድም ንጽህቲ እያ፣ ደሓር ከኣ ሰላማዊት። ሕዙኒ፣ ቅድም ንጽህቲ እያ፣ ደሓር ሰላማዊት፣ ልእምቲ፣ ሰማዕ፣ ምሕረትን ጽቡቕ ፍረን ዝመልአት፣ ብዘይ ዝርየትን ብዘይ ግብዝናን እያ ኢልዋ። ሕዙን ኣሕዋተይ፣ ምናልባት ሓቂ ኣባና እንተ ደኣ ኣሎ ኮይኑ፣ ከም ክርስትያናት ዝተቐበልናዮ ሓቂ፣ ዳግም ዝወለደና ዘይጠፍእ ዘርኢ ኣብ ውሽጥና እንተ ደኣ ኣሎ ኮይኑ፣ ንእዘዞ እንተ ደኣ ኣለና ኮይንና፣ ከምቲ ዝበልኩኹም መጀመርያ ግብዝና ዘይብሉ ጽሩይ ፍቕሪ ይህልወና፣ ካልኣይ ከኣ ምሕረተኛ ልቢ፣ ኣብዚ ድማ ኣጠቓሊልዎ ኣሎ። እቲ ንጥቀመሉ ጥበብ ንባዕሉ ቅድም ንጹህ እዩ፣ ሰላማዊ እዩ፣ ባእሲ ዝበሃል የብሉን፣ ዘከራኽር የብሉን፣ ደሰንብድ ዘረባ የብሉን፣ ልኡም እዩ፣ ሰማዕ እዩ። ምሕረትን ጽቡቕ ፍረን ዝመልአት ብዘይ ዝሬትን ብዘይ ግብዝናን እያ ኢሉ። ሓቂ ሒዘ ኢሉ ሰብ እዚ ባህሪ እዚ እንተዘይብሉ፣ ነቲ ሓቂ ንባዕሉ ዘይእዘዛ፣ በቲ ሓቂ ዘይተለወጠ ሰብ ንሓቂ ደው ክብል ኣይክእልን እዩ። በቲ ሓቂ፣ ነቲ ሓቂ ንፍለጣ፣ በቲ ሓቂ ሓራ ንውፃእ፣ እቲ ሓቂ ኣብ ውሽጥና ትፍረ፣ ብፍቕርን ብስኒትን ብንጽህናን ብሰላማዊ ዝኾነ ናብራ፣ ልኡም፣ ሰማዕ፣ ዝሰምዕ እንታይ ይብል ኣሎ? ምናልባት ተጋግየ ከይህሉ፣ ምናልባት ኣነ ተጋግየ ክኸውን ይኽእል እየ፣ እስከ ክሰምዓካ። ከምኡ ዓይነት ምስ ዝኸውን እዩ ኣብቲ ቃል ደው ኢልና ክንብል ከለና ንተሃላለኽ ማለት ከይመስለኩም፣ ንበኣስ ንጓነጽ ከይመስለኩም። እቲ ንገብሮ ጽቡቕ ገድሊ እምነት ተጋዲለ፣ ነታ ጉያ ኸዓ፣ ጉያይ ከዓ ወዲኤ ኢሉ መጽሓፍ ቅዱስ። ጽቡቕ ገድሊ እምነት ክብል ከሎ እንታይ ማለት እዩ? ሕጂ ብሰናይ፣ ብፍቕሪ፣ ብሰላማዊ ናብራ፣ ብልኡምነት፣ ብምሕረት ልቢ ኢኻ ደው ትብል እምበር፣ ብምትህልላኽ፣ ብምጉንናጽ፣ ብምድፍፋእ፣ ብጸርፊ ኣይኮነን። ልብና ንሓልዎ። መጽሓፍ ቅዱስና ተተኻኢሉ ብኣኻትኩም ዝመጸ ምስ ኩሉ ሰብ ብሰላም ንበሩ ኢሉ። ሎሚ ክንደይና ካብ ፈተውቲ ጸላእቲ ዘብዛሕና ኣይፈልጥን። ኣብቲ ንድቅሰሉ ቦታ ብዙሓት ጸላእቲ፣ ኣብ ጎረባብቲ ብዙሓት ጸላእቲ፣ ኣብ ስራሕ ብዙሓት ጸላእቲ፣ ሰላም ከይበልናዮም ከይበሉና እናሓልፎም ክንደይ ኮኑ ህልው ኮኑ። ክርስትያን ካብኡ ርሑቕ እዩ። ክርስትያን እኳ ደኣ ንሳቶም እንተበሉና ንሕና ንሓቕፎም። ክርስትና ከምኡ እዩ ኣሕዋተይ። ክርስትና ምትህልላኽ የብሉን። ክርስትና እዛ ሓቂ እዚኣ ኣብ ውሽጥና ኣትያ ፈርያ እንተኮይና፣ ካብቲ ናይ ዘለኣለም ፍረ እንተ ደኣ ፈሪና ኮይና፣ ብየማናይ ተልሒኻ ዝሃርም ብጸጋምካ ሃቦ እዩ ዝብል መጽሓፍ ቅዱስ። ኣይንተሃላለኽን ኢና። ቲት ፎር ታት ኣይንምልስን ኢና። እዚ ገይርኒ እዩ እሞ እቲ ኮይነ ኣይንብልን ኢና። እኳ ደኣ ሰላም ዘይበሉና ንሓቁፍ፣ ዘይንበኣስ፣ ልኡማት፣ ሰማዕቲ፣ ሰላማውያን ክንከውን እዚ መጽሓፍ ቅዱስና ዝምህረና። እምበኣር ኣብቲ ሓቂ ደው ክንብል ከለና፣ ኣብቲ ደው መበሊና ክንቀውም ከለና፣ ባህርና ንባዕሉ በታ ሓቂ ንሕና ተለዊጥናስ ኣብታ ሓቂ ደው ክንብል ይግብኣና። ምናልባት ኣብ መጽሓፍ ቅዱስና ኣብ ቲቶስ ምዕራፍ 3 ሓደ ክፍሊ ኣለዉ። እንታይ ይብለና እሱ? ነቲ ሻረኛ ኢልዎ። ሕጂ ሻረኛ ዝበሃል ኣሎ። ኣብ ማእኸል ማሕበር ክኸውን ይኽእል እዩ፣ ኣብ ብዘላ ምድሪ ክኸውን ይኽእል እዩ። ሻረኛ እንታይ ማለት ምዃኑ ክነግረኩም እየ። ነቲ ከም ዝኣመሰለ ጥፉእ ምዃኑ ባዕሉ ንርእሱ ኮኒኑ እውን ሓጢኣት ምግባሩ ፈሊጥካ፣ ሓደ ሳእን ካልእ ሳእን ምስ መዓድካዮ ኣርሕቆ ኢሉ። እዚ ሻረኛ ዝበሃል ዘሎ ሰብ፣ እታ ቃል ኣብ ናይ ግሪክ ቋንቋ ከይደ ኣብ ዲክሽነሪ ርእየያ፣ እንታይ ከም ትብል ርእየያ። ሄሬቲኮስ ዝብል ቃል እያ፣ ሻረኛ ዝብል ዘሎ ሄሬቲኮስ ዝብል ቃል እያ። እዚ ብትግርኛ እንታይ ማለት ምዃኑ፣ ብእንግሊዝኛ ዲስቲንክቲቭ ኦፒኒየን ወይ ከዓ ሚስጋይድድ ዚል ዘለዎ፣ ኣብ ማእከል ማሕበር ድዩ፣ ኣብ ማእከል ቅዱሳን ድዩ፣ ኣብ ብዘላ ምድሪ ምክፍፋል ዘምጽእ ሰብ ከም ዘላታ ካብ ናይ ግሪክ ቃል እየ ዘምጽኣ ዘለኹ፣ ገርመኩም። እዚ እዩ ሄሬቲክ ዝበሃል። መጽሓፍ ቅዱስ ሲ ሻረኛ ኢልዎ፣ ዲቫይሲቭ፣ ንማሕበር ዲቫይድ ዝገብራ፣ ዲቫይሲቭ ሰብ፣ ንማሕበር ዕርክነት ዝመቃቅል፣ ማሕበር ዝኸፋፍል፣ ሓሳባት ዝመቃቅል ሰብ፣ ነዚ ሰብ እዚ ኣስተብህለሉ ኢሉ መጽሓፍ ቅዱስ። ኣስተብህለሉ እሞ እንተ ደኣ ምዒድካዮ ሓንሳብን ክልተ ሳዕን ተሰሚዒካ ጽቡቕ፣ ብድሕሪኡ ግን ኣርሕቆ ኢሉ። እዚ ሻረኛ ዝበሃል ዘሎ ገርመኩም እንታይ እዩ? ንማሕበር ኣብ ክልተ ዝመቕላ፣ ንምቕቃል ዝተላእኸ ሰብ ማለት እዩ። ምናልባት ብዛዕባና ጥራይ ኣይኮነን፣ ኪኖና እየ ዝዛረብ ዘለኹ። ወረኤቨር ክኸውን ይኽእል እዩ። ነገር ግን ክንጥንቀቐሉ ዝግባኣና፣ ንሕና እውን ክንፈልጦ፣ ብፍልጠት እውን ክንዓብየሉ ዝግባኣና፣ ንሕና ንባዕልና እውን ኮይንና ከይንርከብ ክንጥንቀቐሉ ዝግባኣና፣ በቲ ሓቂ ሓራ ምስ ወፃና፣ እቲ ባህሪ ኣምላኽ ኣባና ተራእዩ፣ ልኡማት እንተ ደኣ ኮይና፣ ሰላማውያን እንተ ደኣ ኮይና፣ ሰማዕቲ፣ ምሕረተኛታት፣ መፍቀርቲ ኮይና፣ ብዘይ ግብዝና ክንነብር ከለና ክንኮኖ ዝግብኣና ካብ ሻርነት፣ ሻራ ካብ ምምጻእ፣ ምፍልላይ ካብ ምምጻእ ክንሕሎ ግብኣና። እምበኣር እቲ ሻረኛ ዝብል ዘሎ ቃል ኣምላኽ ግን እቲ ኣብ መንጎ ቅዱሳን ምክፍፋል ዘምጽእ፣ ኣብ መንጎ ቅዱሳን ዘረባ ዘለዋውጥ ወይ ድማ ባእሲ ዘምጽእ ንዕኡ ረኣዮ ኢሉ ኣሎ። ምናልባት ሎማዓንቲ ከርእየኩም እየ፣ እታ ቀንዲ ሓሳበይ፣ እታ ደው ክንብለላ ዝግብኣና። እምበኣር ኣብ መንጎና ኮነ ብርሑቕ ኮነ ክመጽእ ከሎ ዝገላብጠና፣ ዘረባ ዝገላብጥ፣ ዝፈላልየና ክመጽእ ከሎ፣ ኣብ ንሓድሕድና ዘባእሰና፣ ዘናኸሰና፣ ንቃል ሓቂ ዝጥወ ክንሪኦ ከለና፣ ነቲ መቆሚና፣ ነቲ ደው መበሊና ክንሕልዎ ይግብኣና። ነቲ ቃል ሓቂ ሒዝና ጽቡቕ ገድሊ እምነት እናተጋደልና፣ እናተደፋእና ማለት እዩ። ክንዳፋእ ከለና ብፍቕሪ እናተዳፋእና፣ ጽቡቕ ገድሊ እምነት እናተጋደልና፣ ገለ ሰገጥ ከይበልና ክንቀውም ይግብኣና። ምናልባት ሻምነይቲ ዘርእየኩም እንታይ እያ? ኣብ ቲቶስ ምዕራፍ 1 ቁጽሪ 13ን 14ን ከኣ ሓንቲ ሓሳብ ኣላ። ብዙሓት ዘይእዘዙ ተዛረብቲ፣ ሃተውተውን መስሓትን ኣለዉ። እዚኣቶም ምናዳ ካብ ሰብ ግዝረት እዮም ምስ በለ፣ ንሳቶም ርኹስ ረብሓ ምእንቲ ክረኽቡ እዮም ዘይግባእ እናመሃሩ ንብዘላ ኣባይቲ ዝገላብጡ። ምዕባስ ኣፎም ግቡእ እዩ። ሓደ ካባታቶም ናታቶም ነቢይ ሰብ ቅሬጤስ ኩሉ ሳዕ ሓሰውቲ፣ እኩያት፣ ኣራዊት፣ ሃካያት ኣኽብዲ እዮም በለ። እዚ ምስክር እዚ ሓቂ እዩ። ስለዚ ብእምነት ምእንቲ ክትጥዕዩ ናብ ጽውጽዋያትን ኣይሁድን ናብ ትእዛዛቶም ካብ ሓቂ ዝዘንበሉ ሰባት ከየቕልቡ ኣሕሚምካ ግንሓዮም። እንታይ ዝብል ዘለኹ መስለኩም? ብሓፈሻ ሃዋርያ ጳውሎስ እንታይ ዝምህረና ዘሎ? ንሱ ባዕሉ ኣብ ከባቢኡ ዝነበረ ማዕበላትን ነውጽን፣ ኣብቲ ዝነበረ ማሕበር ኣገልግሎት፣ ኣብቲ ዩኒቨርሳል፣ ኣብቲ ሽዑ ዝነበረ ግዜ ዝነበረት ማሕበር እትናወጾ ዝነበረት ምንዋጽ፣ ብኡ ክድፋእ ከሎ ጽቡቕ ገድሊ እምነት እናተጋደለ ሓንሳብ እኳ ሰገጥ ከይበለ ቆይሙ። ንዓና ኸኣ ብዘሎ ኣጽዋር ኣምላኽ ልበሱ እሞ ቁሙ ኢልና። ሕጂ እንታይ ይብለና ኣሎ? ኣብቲ እዋን እቲ ገለ ሰባት ዘይእዘዙ ተዛረብቲ ሃተውተውን መስሓትን ኣለዉ ምስ በለ፣ ንሳቶም ንብዘሎ ኣባይቲ ዝገላብጡ ኢሉ። እዛ ቃል እዚኣ እያ ተድልየኒ። ንብዘሎ ኣባይቲ ዝገላብጡ። ሕጂ እዚኦም ንብዘሎ ኣባይቲ ዝገላብጡ ዝብል ዘሎ ቃል፣ ምናልባት ኣብቲ ናይ ግሪክ ከይደ እንታይ ምዃና እታ ቃል ኣብ ዲክሽነሪ ክሪኣ፣ ዲክሽነሪ ርእየያ ማለት እዩ። እንታይ እያ ትብል ዘላ እዚኣ ኢለ። እንታይ እያ ትብል መስለኩም? ኣናትሬፖ ትብል ቃል እያ። እንታይ ማለት እያ እውን ኣብቲ ዲክሽነሪ ክሪኣ ከለኹ ከምዚ ትብል። ኣና ዝብል ኣገይን ማለት እዩ። ትሬፖ ማለት ከዓ ተርን ማለት እዩ። ሕጂ እንታይ ማለት እዩ? ዘንከራርዉ ማለት እዩ። ሕጂ እንታይ ማለት? ምንክርራው። ኣናትሬፖ ማለት ምንክርራው ማለት እዩ። ልክዕ ከምዚ ንፊሶ ኮረውረው ተብሎ ወይ ከዓ ንሰብ ሒዝካ ብሓደ ጎቦ ተጽድፎ እሞ ዘንከራሩ ከምኡ ማለት እዩ። ሕጂ እዚኣቶም እንታይ እዮም ዝገብሩ ብለና ኣሎ መጽሓፍ ቅዱስ? ኣባይቲኦም ዝገላብጡ። ክልተ ነገር ተዛሪቡ ኣለዉ። መጀመርያ እዚ ምግልባጥ፣ እዛ ቃል እዚኣ ኣብ መጽሓፍ ቅዱስና ካብ ዝተገልጸለን ገለ ኣብነታት እሞ ክበኩም፣ ኣብ ዮሃንስ 2:15 ተጠቒሳ ኣላ። ኣናትሬፖ ዝበሎ የሱስ ክርስቶስ ድማ ሰደቓ ሸረፍቲ እንታይ ገበሮ ብለና? ደንከሎ። ኣናትሬፖ ማለት ምድንካል ወይ ከዓ ምንክርራው ማለት። ስለዚ ምድንካል ወይ እዚኣቶም ሰባት እዚኣቶም ገዛ ገዛ እናኣተው ዝገብርዎ ዝገላብጥዎ ነገር ኣለዎ። ምናልባት እዚ ገዛ ገዛ ዝብለኩም ዘለኹ ቀደም ማዕጾ ኳሕኲሖም ይኣትውኹም ነይሮም ይኾኑ። ሎሚ ግን ምናልባት ብሬድዮ ክኣትዉና ይኽእሉ እዮም፣ ብቴሌቪዥን ክኣትዉና ይኽእሉ እዮም፣ ብኢንተርነት ክኣትዉና ይኽእሉ እዮም። ብምንታይ ከም ዝኣትዉና ኣይፈልጥን። ኣብ ገዛና ውሽጢ ግን ኳሕኲሖም ክመጹና ይኽእሉ እዮም። እዚኣቶም ዘንከራሩ፣ ሓሳብካ ዘለውጡ፣ ካብቲ መቆሚኻ ቃል ሓቂ ዝደፋፍኡኻ፣ ሓሳብካ ክትልውጥ ኣዝዮም ዝደፍኡኻ፣ ንስኻ ግና ከምቲ ቃል ኣምላኽ ሓንሳብ እኳ ሰገጥ ከይበልካ ደው ክትብል፣ ብዘሎ ኣጽዋር ኣምላኽ ለቢስካ ጽቡቕ ገድሊ እምነት ክትጋደል መጽሓፍ ቅዱስ ሎማዓንቲ ይምህረካ ኣሎ። ኢንፋክት እዞም ሰባት እዚኣቶም ኣብ ካልኣይ ጢሞቴዎስ ኣላ፣ ንዓ እውን ከም ዘላታ እያ። ንሳቶም ቅድሚ ሕጂ ትንሳኤ ኮይኑ ኣሎ ኢሎም እናበሉ ካብ ሓቂ ዘንቢሎም እምነት ሓያሎ ሰባት ይገላብጡ ኣለዉ ትብል ዘላ። ኣናትሬፖ፣ ይገላብጡ፣ የዘዋውርዎ። ሓንሳብ ናብቲ ይለኽዑኻ፣ ሓንሳብ ናብቲ ይለኽዑኻ፣ የንከራርዉኻ፣ እምነትካ የናውጹኻ፣ ነየናይ ከም ትሕዝ ይናወጽ። ሎሚ ዘለዎ ህዝቢ ኣምላክ ክሪኦ ከለኹ ኣና ትሬፖ ኮይኑ ይስምዓኒ። ክገላበጥ ከሎ ህዝቢ ኣምላክ ክናወጽ ከሎ፣ ሓንሳብ በዚ ምህርዎ፣ ሓንሳብ በቲ ምህርዎ፣ እቲ ክሳብ መጨረሻ ነቲ ቃል ሓቂ ሒዙ ዝጸንዕ ሰብ ግን ብዙሕ እዩ። ነቲ ቃል ሓቂ ምስ ፈለጥናዮ እሞ ምስ ተቐበልናዮ፣ ምስ ተረዳእናዮ፣ ነቲ ቃል ሓቂ ሒዝና ደው ክንብል ይግባኣና። ገለ እኳ ሓንሳብ ሰገጥ ከይበልና፣ ጸላኢ ሰገጥ ከብለና እሞ ከናቓንቐና እዩ ዘሊ። እታ ናይ ዓንተወይ ናይ ጳውሎስ እውን ጽኒሕ ኢለ ከምጽኣ እየ። እምበኣር እዞም ሰባት እዚኣቶም ብዘሎ ኣባይቲ ዝብል ዘሎ፣ ሆሎስ ዝብል ዘሎ ኣሰራርሕኦም፣ ኣከያይድኦም፣ እታ ጥቕሲ እታ ሆሎስ ዝብል ዘላ ንባዕላ ኣብ ናይ ግሪክ ከይደ ርእየያ። እቲ ትሪኮም ብጣዕሚ ዘገርም ኢልዎ። እዞም እዚኣ እቲ ብዘላ ዝብል ዘሎ ቃል፣ እቲ ብዘሎ ዝብል ዘሎ ሲስተሞም ከይተረፈ፣ ታክቲኮም ከይተረፈ ዘገርምን ክፉእን እዩ፣ ኢቭል እዩ። ዝጥቀምዎ ታክቲክ ብምልኡ ኣዝዩ ኢቭል እዩ፣ ኣዝዩ ክፉእ እዩ፣ ሲስተም ዝበዝሖ እዩ። ምናልባት ብዙሕ ግዜ እናተመላለሱ እምነት ቅዱሳን፣ እምነት ኣመንቲ ዝገላብጡ እዮም ማለት እዩ። ከምኡ ክኸውን ከሎ ግን ሃዋርያ ጳውሎስ እንታይ ኢሉ? ንሕና ግና ሓንሳብ እኳ ሕራይ ንምባል ሰገጥ ኣይበልናሎምን። ከምኡ ዝብል ሰብ ውፅእ እዩ። ክገላብጡና ክመፁ ከለዉ፣ ሓሳብና ክለዋውጡና ክመፁ ከለዉ፣ በዝን በትን ክንሰምዖ ከለና፣ ወረታት ክንሰምዕ ከለና፣ እቲ ክሳብ መጨረሻ ደው ዝብል ብእምነት ክርስትና ሓቂ ምስ ተረዳእካ፣ እቲ ሓቂ ምስ ተቐበልካዮ፣ ንሱ ኩሉ መዓልቲ ንዕኡ ክትነብር ኩሉ ግዜ። እቲ ዝገርም ኣባይቲ ዝብል ዘሎ ኦይኪዮስ ናብ ገዛ እዮም ዝመፁ። ኣባይቲ፣ ናብ ኣባይቲ ኳሕኲሖም እዮም ዝመፁ። ከይደኸሙ ናብ ኣባይቲ ኣትዮም እምነት ቅዱሳን ዝገለባብጡ፣ ኣእምሮ ቅዱሳን ዘርስሑ፣ ኣብ ማእከል ህዝቢ ኣምላኽ ከዓ ዲቪዥን ዝፈጥሩ እዚኣቶም ሄሬቴኪዮስ ዝብለካ ሄሬቲክስ ዝበሃሉ መጽሓፍ ቅዱስ ዘንበብክዎ ክፍሊ ዓንተወይ ሻረኛታት ኢልዎም። ቅዱሳን ንምንታይ ይዛረቡ ከም ዘለኹ ኣይፈልጥን፣ መንፈስ ቅዱስ ግን ይፈልጥ። እምበኣር በየን ይኣትዉና ኣይንፈልጦን፣ ወይ መንፈስ ቅዱስ ክዳለወና ደልዩ፣ ወይ ድማ ርሑቕ ዘለዉ እውን ኣይፈልጥን ምዃኑ ይፈልጥን። ነገር ግን ንሕና ንሓንሳብ እኳ ሰገጥ ከይበልና፣ ነቲ ዝተረድኣና ሓቂ፣ ሓራ ዘውፅኣና ሓቂ፣ ምስ ሰማዕናዮ ብወዱ ገይሩ ዝገዝኣና ሓቂ፣ እቲ ኣብ ሕልናና ዝተቐመጠ ሓቂ ገለ ከይተገላበጥና ሓንሳብ ሰገጥ ከይበልና ክንቃወም ይግባኣና። መጽሓፍ ቅዱስና እንድሕር ደኣ ከምኡ ጌርና መንፈሳዊ ህይወትና ጥዑይ ይኸውን። መንፈሳዊ ህይወት ማሕበር ጥዑይ ይኸውን። ንማሕበር የሕምምዋ። ብዛዕባ ናውቲ ዘይኮነ ብዛዕባ ማሕበር እዛረብ ኣለኹ። ሻራ ኣብ ማሕበር ክመጽእ ከሎ ማሕበር ትሓምም፣ ቅዱሳን ይሓሙ፣ ምጽላይ ይስእኑ፣ ምምላኽ ይስእኑ፣ ኣእምሮኦም ይተሓዝ። ነገር ግን ንሕና ግን እቲ ዝተረድኣና ሓቂ እቲ ሓንሳብ ዝተቐበልናዮ እሞ ኣብ ሕልናና ዘሎ ሓቂ ምስ ሓዝና በቲ ሓቂ ንመላለስ። ኣብ ውሽጥና ፍቕሪ፣ ስኒት፣ ሰማዕ፣ ሰላማዊ፣ ርጉእ፣ ዕጉስ፣ ቅዱስ፣ ጻድቕ ዝኾነ ባህሪ ይሃልወና። እምበኣር መጽሓፍ ቅዱስ ነዚ ከምዚ ዓይነት ባህሪና ሰገጥ ከይበልና፣ ብፍላይ ሎሚ ዝበርር ዘሎ ብኢንተርነትን ገለን ዝኸይድ ዝዋናጨፍ ዘሎ እሞ ኣእምሮና ከርስሓና ዝኽእል ካብቲ ጸወታቲ ውፁ እንተፈለዩ። መጽሓፍ ቅዱስ ኣሕሚምካ ግንሓዮ ብድሕሪኡ ኣርሕቆ ኢሉ። ገሊኣቶም ንኣምልኾ ምግባር ረብሓ ዝገብርዎ ኣለዉ ኢሉ። ዘይእዘዙ ተዛረብቲ ሃተውተውን መስሓትን ኢልዎም። ነዚኣቶም ኣሕሚምካ ግንሓዮም። ክትገንሖም ከለኻ ጥዑም ኣይኮነን። ምናልባት ብዙሕ ነገር ዝፍጠር ነገር ክህሉ ይኽእል እዩ። ነገር ግን መጽሓፍ ቅዱስ ኣሕሚምካ ክብል ከሎ ኣበርቲዕኻ። ኢንፋክት ሓንሳብ ሓንሳብ ንሰላምና ዝዘርግ ነገር ክመጽእ ከሎ ብዝኾነ ይኹን ናይ ኤፌሶን ጸሓፋይ ከምዚ ኢሉ 5:11 እንታይ ኢሉ? ግንሕዎም ደኣ እምበር ነቲ ፍረ ዘይብሉ ግብሪ ጸልማትሲ ኣይትሕበርዎ ኢሉ። እዛ ግንሕዎም ትብል ዘላ እንድሕር ርኢኹማ፣ ኣጋልጽዎም ደኣ እምበር እዩ ዝብል። ሕጂ እንታይ ማለት እዩ? ክርስትያን ደው ክብል ከሎ፣ ጽቡቕ ገድሊ እምነት ክጋደል ከሎ፣ ብዛዕባ ሓድሕድና እውን ክኸውን ይኽእል እዩ። ብዛዕባ ሓፍትኻ መጺኡ ሰብ እንተ ደኣ ገለ ዛሪብካ፣ ኣይ፣ ኣይፋልካን፣ ተጋጊኻ ኣለኻ። ካልኣይ መዓልቲ ከምኡ ይትግበር፣ ከምኡ ይበሃልኒ። ድሕሪ ከምኡ ኢልካዮ፣ ምናልባት ንዓኻ እውን ክጸልኣካ ይኽእል እዩ፣ ክጸልኣካ ይኽእል እያ። መጽሓፍ ቅዱስና ግን ጽቡቕ ገድሊ እምነት ተጋደል ማለት እዚ ማለት እዩ፣ ካልእ ገድሊ የለን። ነቲ ቃል፣ ነቲ ዝተረዳእካ ቃል ሒዝካ ስታንድ ምግባር፣ ደው ምባል። ኣብ ማእከል ህዝቢ ኣምላክ ኮነ ኣብዚ ዩኒቨርሳል ማሕበር ኣምላኽ ፍረ እትፈሪ ሰናይ ገድሊ እናተጋደልካ ንብዙሓት ንጽድቂ እትፈሪ ሰብ ክትከውን ትኽእል ኢኻ። ከምቲ ዓንተወይ ዝበልኩኹም፣ ዝኾነ ይኹን ናባኻትኩም እንተመጸ ኢሉ ዮሃንስ ክዛረብ ከሎ፣ ኦይንኪዮስ ዝበልክዎ ቃል ኣባይቲ ዝበሎ ናብ ገዛ እዮም ዝመጹ ኢለኩም ኣለኹ። ኣብ ገዛ ክብል ከለኹ ምናልባት ኳሕኲሖም ክመጹ ይኽእሉ እዮም። ሎሚ ሎሚ ግን ማዕጾ የድልዮምን እዩ። ብኻልእ እውን ክኣትዉና ይኽእሉ እዮም። ኩሉ መዓልቲ ግን ክንጥንቀቐሉ ዝግብኣና፣ ዝኾነ ይኹን ናባኻትኩም ተመጸ እሞ ነዚ ምህሮ እዚ፣ ነቲ ቃል ሓቂ፣ ነቲ ዝተረዳእካ ቃል ሓቂ ዝጻረር ሒዙ እንተመጸ ኣብ ቤትኩም እንታይ ትግበሩ እዩ ዘሎ? ኣይትቀበልዎ። ሰላም እውን ኣይትበልዎ። እዚ እቲ ሰላም ዝብሎስ ኣብቲ እኩይ ግብሩ ሓቢሩ ኣሎ እዩ። ቅዱሳን፣ ካብቲ ዝተረዳእና ሓቂ ዘርስሓና፣ ዘውፅኣና፣ ዘነቓንቐና እናሰማዕና ሓንሳብ ሓንሳብ ኢንተርቴይን ኢና ንገብሮ። ብፈቐዶ እናሰማዕና ከለና ኣይፈልጥን ምንታይ ንሰምዖ፣ ግን ኢንተርቴይን ንገብረሉ እዋን ኣሎ። ስቕ ኢልናሲ ደሓን ደሓን። መጽሓፍ ቅዱስና ግን ካብቲ ዝተረዳእኩሞ ቃል ሓቂ ዝተነቓነቐ ዝተፈለየ ዝመጽእ ሰብ ኣብ ገዛኹም ኣይትቀበልዎ። እኳ ደኣ እንታይ በልዎ? የቐንየልና፣ ካልኣይ መዓልቲ ኣብ ገዛና ኣይትምጻእ በሉ። መጽሓፍ ቅዱስ እዩ ከምኡ ኢሉ። እቲ ዝበልኩኹም ክፍሊ ዓንተ ወይ ጋላትያ ምዕራፍ 2 ሃዋርያ ጳውሎስ ሕራይ ንምባል ሓንሳብ እኳ ሰገጥ ኣይበልናሎምን ዝበሎም ሰባት ኣብቲ ትሕቲ እንድሕር ርኢኹሞ ሰለስተ ሰባት ጠቒሶም ኣለዉ። ንሳቶም ድማ ኣዕኑድ ዝመስሉ እዮም። ምዕራፍ ቁጽሪ 11 እንተ ደኣ ከይድኩም ኬፋ ናብ ኣንጾኪያ ክመጽእ ከሎ ተኸሲሱ ነበረ እሞ ፊት ንፊት ኣቤት ተቓወምክዎ። ምኽንያቱ እንታይ ይመስለኩም? ሕጂ ሰገጥ ኣይበልናሎምን። ልክዕ ካብቲ ትምህርቲ እንተ ደኣ ወፂኡ ሰብ፣ ካብቲ ቃል ሓቂ እንተ ደኣ ወፂኡ፣ ማንነቱ ድሕሪ ባይቱ ኣየድልየካን እዩ። ነገር ግን ፊት ንፊት ተቓወምክዎ ብለና። ቅዱሳን፣ ደሓር ትሕት ኢሉ እንድሕር ርኢኹሞ፣ ኣብኡ እንታይ ነንብብ መስለኩም? እቶም ኣሕዋት ካብ ኣይሁድ ዘይመፁ ከለዉ ኣብ ማእኸል እቶም ኣህዛብ ኮይኑ ይበልዕ ነበረ ብለና። ካብ ያዕቆብ ዝመፁ ሰባት ምስ ረኣየ ግን ርእሱ ፈለየ። ባርናባስ እኳ ንዕኡ ርእዩ ተገበዘ ብለና። ገርመኩም ጳውሎስ፣ ጴጥሮስ ይገበዝ፣ ባርናባስ ይገበዝ፣ ኣይገደሶን። ኣነ ግን ኣተንስኤ ፊት ንፊት ንስኻ ከመይ ጌርካ ከም ዝገብር? ምኽንያቱ ነቲ ቃል ኣምላኽ፣ ነቲ ቃል ሓቂ፣ ነቲ ቃል ሓንሳብ እኳ ሰገጥ ንምባል፣ ደው ንምባል ኩሉ ሳዕ ጽቡቕ ገድሊ እምነት ተጋዲለ ዘበሎ እምበኣር እዚ ኣሕዋተይ። ከመይ ኢልካ ከምዚ ትገብር ኣለኻ? መጽሓፍ ቅዱሳዊ ድዩ? ሰብ ብምንታይ ዝጸድቕ? ብጸጋ ዶ ኣይኮነን ዝጸድቕ? ሕጂ ዳ እንታይ ትገብር ኣለኻ? ናብ ሕጊ ትመልሰና ኣለኻ? ቅዱሳን፣ ቃል ሓቂ ዝተወለድናሉ እዩ ኣሕዋተይ። ቃል ሓቂ ሓራ ዘውፃና እዩ። ቃል ሓቂ ክንእዘዞ ዝግባኣና እዩ። ቃል ሓቂ ክንፈርዮ ዝግባኣና እዩ። እቲ ቃል ሓቂ ምስ ፈረናዮ ኢና። ከምቲ ዝበልኩኹም ዘንበብክዎ ዓንተ ኣብ ያዕቆብ ዘሎ ሰማዓት፣ ፈቃራት፣ ልኡማት፣ ሰላማውያን ይገብረና እሞ ከምኡ ኮይንና ግን ጸቡቕ ገድሊ እምነት ካብቲ ዘለናዮ ኣይንቃወምን ኢና። ሰላማውያን ስለ ዝኾንና፣ ዕጉሳት ስለ ዝኾንና፣ it doesn't mean we will be pushed። ሕጂ ዓቃላት ስለ ዝኾንና፣ it doesn't mean we will be pushed። ኣምላኽና ኣምላኽ ዓቕሊ እዩ። ኣምላኽና ዓቃሊ፣ ናይ ኩሉ ሰብ ሓጢኣት ተሸኪሙ ዝኸይድ ኣምላኽ እዩ። እሞ ይጾረና ጸጽባሕ። ግን ይጾረና ዓቃሊ ማለት ግን እግዚኣብሄር ድኹም እዩ ከይመስልኩም። ከም እግዚኣብሄር ስልጡንን ዓብን የለን። ስሙ ይባረኽ። ብዛዕባ ዓቕሊ ክንመሃር ከለና ሓደ ግዜ ኣብ ገለ እዋን ጠቒሰ ኣለኹ። ዓቕሊ ዝብል ቃል ክንመሃር ከለና ዓቃል ማለት እንታይ ማለት እዩ? ድኹም ማለት ኣይኮነን። ዓቃል ማለት እቲ ቃል እቲ ኣብ ናይ ግሪክ ቋንቋ ልክዕ ነዞም ኣፍራስ፣ ዓበይቲ ኣፍራስ ዝወሃብ፣ እቲ ፈረስ እቲ ምስ ተመልከ ቀፂዖም ምስ መለኽዎ ዓቃል እብልዎ። እንታይ ማለት እዩ? ሕጂ እቲ ፈረስ እቲ እንድሕር ስሒብካ ገዛ ስሒቡ ከኸይ ኣዝዩ ሓያል እዩ። ነገር ግን ሓደ ቆልዓ፣ ህፃን ቆልዓ ስሒብዎ ክኸይድ ይኽእል። ምክንያቱ ምእዙዝ ይኸውን። ዓቃል ማለት ሓይሊ ዘይብሉ ዘይኮነሲ ሓይሊ እናሃለዎ፣ ስልጣን እናሃለዎ፣ እናኸኣለ ከሎ ነገር ግን ርእሱ ተቆፃፂሩ ምእዙዝ ማለት እዩ። ቅዱሳን እምበኣር እንታይ እየ ዝብል ዘለኹ መስለኩም ኣሕዋተይ? እቲ ዝተረዳኣና ቃል ሓቂ ኣነ ንስኻትኩምን ሰዓብቲ ኣምላኽ እምበር ሰዓብቲ ሰብ ኣይኮነን። ኣነ ንስኻትኩምን ዝኣከበና እግዚኣብሔር እዩ። ስለዚ የዒንቲ ነፍሲ ወከፍና ናብ እግዚኣብሔር እናጠመትና ነቲ ቃል ኣምላኽ፣ ነቲ ሰማዕናዮ ቃል፣ ነቲ ቃል ሓቂ ኩሉ መዓልቲ ሓንሳብ እኳ ሰገጥ ከይበልና ክንቆመሉ እግዚኣብሔር ይደልየና። መጽሓፍ ቅዱስና ሲ ኣብ ቀዳማይ ጴጥሮስ ምዕራፍ 1 ቁጽሪ 24 25 ከም ዝብል፣ ኩሉ ስጋ ከም ዕምባባ፣ ኩሉ ክብሪ እውን ከም ዕምባባ ሳዕሪ እዩ። እቲ ሳዕሪ ይነቅጽ፣ እቲ ዕምባባ እውን ይረግፍ፣ ቃል እግዚኣብሔር ግና ንዘለኣለም ይነብር። እቲ ትነግረኩም ቃል ብስራት እዚ ኢሉ ዝገርመኩም፣ ኣነ ንስኻትኩምን ተጸናዕና እግዚኣብሔር ይመስገን ዓስቢ ክንረኽበሉ ኢና። ነገር ግን ቃል ኣምላኽ እቲ ቃል ሓቂ ብርእሱ ዝነብር ንዘለኣለም ዘይጽምሉ ዘይረግፍ ንዘለኣለም ዝጸንዕ እዩ ማለት። ስለዚ ንሕና ኢና ንቕየር እምበር ቃል ኣምላኽ ሰባት ስለ ዝቐየርዎ፣ ስለ ዝለወጥዎ፣ ኣፕዴት ክገብርዎ ስለ ዝፈተኑ ቃል ኣምላኽ ኦልሬዲ ኣፕዴት ኣብ ሰማይ ተሓቲሙ ሓንሳብ መንፈስ ኣምላኽ ዘለዎ ህያው ቃል እዩ ማለት ኣይልወጥን እዩ። ስለዚ መጽሓፍ ቅዱስና እንታይ ኢሉ? እንተ ተዓገስና ምስኡ ክንነግስ ኢና ኢሉ። እንተ ከሓድናዮ ንሱ እውን ክክሕደና እዩ። ንሕና እንተ ጠለምናዮ ንሱ ንርእሱ ክክሕድ ኣይከኣልን እዩ እሞ እሙን ኮይኑ ይነብር። ዝገርመኩም እንታይ እዩ? ነዚ ቃል ሓቂ እዚ እሙናት ኮይንና ኣብቲ ቃል ደው ተበልና ሰናይ፣ እንተ ከሓድናዮ ግን ንሱ እውን ክሕደና እዩ። ተጠለምናዮ ንርእሱ ክክሕድ ኣይክእልን። እግዚኣብሔር ንኹሉ ግዜ ቃሉ ሒዙ ህያው እዩ። ዘይረግፍ ቃል ኣለዎ እግዚኣብሔር። እምበኣር ቅዱሳን፣ እዚ ደው በሉ ንብሎ ዘለኹ እንታይ ማለት እዩ? ኣብ መጽሓፍ ቅዱስና ገለ ነቢያት ክጠቅስ እየ። ኤልያስ ኣብ ዘመኑ ኢዛቤል ትበሃል ሰበይቲ ንብዘሎ እስራኤል በዓል ከምልኽ ምስ ገበረቶ፣ 450 ዝኣኽሉ ነቢያት ናይ ገዛእ ርእሳ ገይራ ክትመርሓ ከላ ካብ እግዚኣብሔር ዓልዮም ከለዉ፣ ኤልያስ ግን ንበይኑ ደው ኢሉ። ሕጂ ደው ኢሉ፣ ነቲ ቃል ሓቂ ሒዙ ደው ኢሉ። ኩሎም ሰባት ተቐቢሎም እዮም እሞ ክቕበሎ ኣለኒ ማለት ኣይኮነን። ኩሉ ሰብ ዓቢ ንእሽቱ ቃል ኣምላኽ እቲ ቃል ሓቂ ከም ዘለዎ ስለ ዘሎ ኣብቲ ቃል ኢና ደው ክንብል ዝግባእ። እቲ ቃል ዝብሎ፣ እቲ ቃል ህይወት ተሓራ ዘውፃልና ቃል ከም ብዘየገድስ ዓለም ብምልኡ ኩሉ ክርስትያን ዝበሃል እውን እንተ ደኣ ዘንቢሉ በይንና ክንቃወም እግዚኣብሔር ደልየና። ከምኡ እውን ሚክያስ ከምኡ ገይሩ ኩሎም ወረ ከውርዩ ከለዉ ክንበዩ ከለዉ እታ ሓቂ ትንቢት ነጊርዎ። ኣብ መጽሓፍ ቅዱስና ብፍላይ ነዛ ዝብላ ዘለኹ ቃል ትመስል እንታይ ምስለኩም? ሲድራቅን ሚሳቅን ዓብድኔጎን ሰለስተ ኣዕሩኽ ናብ ሓዊ ክትድርበዩ ኢኹም ምስ ተባህሉ ኩሉ ሰብ ሰጊዱ ኢለና። በይኖም ጥራይ ጠጠው ኢሎም ደው ኢሎም፣ ሰለስተ ሰባት ጥራይ ደው ኢሎም። ኩሉ ሰብ ስለ ዝሰገደ ንሰግድ ማለት ከይመስለኩም። ነቲ ቃል ሓቂ ሒዞም፣ ነቲ ዝተቐበልዎ ሓቂ፣ ነቲ ዝደሓንሉ ሓቂ፣ ነቲ ዝነብርዎ ሓቂ፣ ነቲ ዳግም ዝተወልድሉ ሓቂ ሒዞም በይኖም ግትር ደው ምባል ሰገጥ ከይበሉ። ደሓር እንታይ ኢልዎም እቲ ንጉስ? ካልኣይ ዕድል ክህበኩም ኢሉ። ካብ ኢደይ ዘናግፈኩም ኣምላኽ መን ኢሉ? ንሶም ክምልስሉ ከለዉ ገጽ ከማን ይሃብዎን። ሰገጥ ኣይበሉን። ትሪኡ ኣለኹም? ሰገጥ ከይበሉ ብለና መጽሓፍ ቅዱስ። ወንጉስ ኢሎምዎ። ንዘለኣለም ህያው ኩን ከምቲ ዝግብኦ። ነገር ግን እንታይ ኢሎሞ ሽዑ? እስኻ ዘዳለኻዮ ጣዖት ከም ዘይንሰግድ ፍለጥ። ወላ እቲ ነምልኾ ኣምላኽ ካብ ኢድካ ከናግፈና ይኽእል እዩ፣ ከናግፈና እውን እዩ። ነገር ግን ከናግፈና ተዘይፈተወ እውን ንሕና ግና ነቲ ዘንበርካዮ ጣዖት ኣይንሰግድን ኢና። ትሪእዎ ሰገጥ ኣይንብልን ኢና። ደው እቲ ዝተረድእዎ ሓቂ፣ እቲ ዝደሓንሉ ሓቂ ብስነ ስርዓት ነቲ ሓቂ ግን ክዛረብዎ ከለዉ ከምኡ እውን ዳንኤል ዝተረድኣና ሓቂ ኣሎ። ኣብ ውሽጥና ዝተረድኣና ሓቂ ኣሎ። እንፈልጦ ሓቂ ኣሎ። ዘድሓነና ሓቂ፣ ዳግም ዝወለደና ሓቂ። እዚ ሓቂ እዚ፣ እዚ እቲ ሓቂ ምስ ቃሉ ከዓ ዝሰማማዕ ሓቂ፣ ንዕኡ ብደገ መፂኡ ሰብ ክብርዞ ክፍትን ከሎ ኣይንፍቀደሉ። ኣብ ፅቡቕ ገድሊ እምነት ንጋደል። ነታ እምነት ከዓ ንሓዛ። እዚ ማለት ግን ቀሊል ከይመስለኩም፣ ምንዋፅ ክመፅእ ይኽእል እዩ። እግዚኣብሄር ግን ክቆመልና እዩ። ዓንቶይ ናይ ጳውሎስ ኣንቢበልኩም ነይረ። ኣብቲ ቀዳማይ ምጉተይሲ ኩሎም ሓዲጎምን ጠሊሞምን ምስ በለ እግዚኣብሄር ግን ቆመለይ ኢሉ። ቅዱሳን፣ ንእግዚኣብሄር ነታ ሓቂ ክትቆሙ ከለኹም ናይታ ሓቂ ኣምላኽ እግዚኣብሄር ምሳኹም ክቐውም እዩ። ንጎይታ እስከ ክብሪ ሃብዎ። ናይታ ሓቂ ኣምላኽ እግዚኣብሄር ክቐውም እዩ። ካብ ኣፍ ኣንበሳ እውን ኣናገፈኒ ኢሉ። ቅዱሳን፣ ነቲ ቃል ሓቂ ሒዝና ደው ኣብ ንብለሉ እዋን፣ ነቲ ዝተረዳእና ሓቂ ሒዝና ደው ኣብ ንብል፣ ዓለም ብምሉእ እናተለወጠ ከሎ፣ እናተቐየረ ከሎ፣ ደው ኣብ ንብለሉ እዋን እግዚኣብሄር ናይቲ ቃል ሓቂ ጎይታ ክቆመልና እዩ። የሱስ ክርስቶስ ጎይታ እዩ። ንጎይታ ክብሪ ሃብዎ እሞ ካብ ዘለኹም ሓፍ በሉ። ጎይታ ይባረኩም። ተባረኹ። ተባረኹ። ካብ ዘለና ሓፍ ኢልና ጸሊና ክንከይድ ኢና። እግዚኣብሄር ይባረኩም። ጸልየ፣ ሻሎም ሓወይ ክወየ እሞ ግዜ ስለ ዝወሰድኩ መስለኒ። እሺ፣ እስኪ ካብ ዘለና ሓፍ ኢልና እስከ እግዚኣብሄር ይመስገን። ጎይታ ይባረኽ። እስኪ እግዚኣብሄር ይመስገን። እስኪ ክብሪ ንኣምላኽ ይኹን። ኣምላኽና እሙን እዩ። ኣምላኽና እሙን እዩ። እምበኣር እቲ ዳግም ዝተወለድናሉ ቃል ሓቂ፣ እስኪ ዳግም ዝተወለድናሉ ቃል ሓቂ ብትኽክል ዶ ፈሊጥኩም ኣለኹም? ኣእዳውኩም ኣልዒልኩም እስከ ሓንቲ ነገር እስከ ከጸልየኩም ደስ ብለኒ። እታ ሓቂ ክትፈልጥዋ ኢኹም፣ እታ ሓቂ ከዓ ሓራ ከተውጻኩም እያ ኢሉ። ሎሚ እስኪ በቲ ቃል ሓቂ ሓራ ዝወጻና ክንከውን እግዚኣብሄር ይደሊ። ደሓር ድማ በቲ ናይ ዘለኣለም ቃል፣ በቲ ዘይጠፍእ ቃል ካብኡ ዝተወለድና ኢና ኢሉ። እቲ ቃል ሓቂ ምስ ሰማዕናዮ ሓራ ከውጻና ከሎ ዳግም እዩ ዝወልደና። ስለዚ ዳግም ዝተወለድና ክንከውን ይግባኣና። እቲ ሳልሳይ ድማ ህይወት መንፈስ ዝፈረና፣ ብምእዛዝ እቲ ቃል ሓቂ ዝፈረና ክንከውን ይግባኣና። ሰማዓት፣ ሰላማውያን፣ ፈቃራት፣ ትሑታት። እግዚኣብሄር ይደግፈና። እግዚኣብሄር ይደግፈና። ኣብ ርእስና ክንፈርድ ይግባኣና። ኣብ ርእሰይ ዝፈርድ ኣለኹ። እስኪ ጎይታ ይደግፈና እስከ። ብሓቂ፣ ናይ ብሓቂ ልኡማት፣ ሰላማውያን፣ ፈቃራት፣ ትሑታት፣ ዓቃላት። ከምኡ ኮይንና ነቲ ቃል ሓቂ ግና ደው ኢልና ክሳብ መወዳእታ ሰገጥ ከይበልና ሒዝና ክነጽንዖ እግዚኣብሄር ይደሊ። ስለዚ እስኪ ግዜ ስለ ዝወሰድኩ ሓቢርና ምሳይ ክትጽሊ ይደሊ ኣለኹ። ሎማዓንቲ እስከ ኣብ ማእኸልና እውን ምምጻእ ኣየድልየኩምኒ። ኣብ ውሽጥኹም ርግጽነት ምድሓን ብሓቂ ዶ ካብ በታ ቃል ሓቂ ሓራ ወፅኤ ኢልኩም እትጠራጠሩ ተለኹም ኮንኩም ኣይሕዘኩምኒ ብዙሕ። ነገር ግን ከምቲ ክብሎ ዝጸናሕኹ ኣምላኽና ኣምላኽ ሓርነት እዩ። ስለዚ ክደግሞ የድልየንን እዩ። ኣብ ማእኸልና እውን ምናልባት ርግጽነት ምድሓንኩም ምናልባት እትጠራጠሩ ተለኹም ወይ እውን በቲ ቃል ሓቂ ሓራ ወፅኤ ድያ ወፀኹን ትብሉ ዳግም ምውላድኩም እትጠራጠሩ ተለኹም ኮንኩም ኩላህና ግን ሓቢርና ኩላህና ክንጽሊ ኢና። ወይ እውን ዳግም ተወሊድና ክነስና እውን እቲ ፍረ መንፈስ ዝበሃል ልኡማት ምዃን፣ ሰማዓት ምዃን፣ መፍቀርቲ ምዃን፣ ዓቃላት ምዃን እውን ተጎዲልና መንፈስ ኣምላኽ ምእንቲ ክድግፈና እሞ እቲ ቃል ሓቂ ሒዝና ክሳብ መወዳእታ ጽቡቕ ገድሊ እምነት እንጋደል ቅዱሳን ምእንቲ ክንከውን ሓቢርና ሓንቲ ደቂቕ ክንጽሊ ኢና እሞ ኩልኻትኩም ከምቲ ንዓኹም ዝስምዓኩም ኮንኩም ደድሕሪ ዝበልክዎ ክትጽልዩ ብምሕረት ኣምላኽ ኣማሕጽነኩም ኣለኹ። ስለዚ እስኪ ኣእዳውና ኣልዒልና እስከ ሓንቲ ደቂቕ እየ ክመርሓኩም። ነዘን ኩለን ዝበልኩም ኣርእስቲ እቲ ሽፍን ጸሎት ክጽልየ እሞ እስኪ ጎይታ እስከ ክረድኣና እስከ ፍረ እነርኢ ቅዱሳን ክንከውን፣ ፍረ እነርኢ ማሕበር ክንከውን እስኪ ካባናን ኪኖናን ሓሊፉ ነቲ ቃል ሓቂ ሒዝና ደው ኢልና እንፈሪ ሰባት ክንከውን። ስለዚ እስከ ኣእዳውና ኣልዒልና እስከ ኣእዳውና ክነልዕል ከለና ተማሪኸ ኣለኹ ማለት እዩ። እስኪ ጎይታ የሱስ በቲ ቃል ሓቂ ሓራ ከተውፃኒ ስለ ዝፈተኻ ኣመስግነካ ኣለኹ። እቲ ቃልካ ዘይጠፍእ ቃልካ ካብኡ ዳግም ክውለድ ብመንፈስ ቅዱስ ሓድሽ ልደት ክትበኒ እጽሊ ኣለኹ። ጎይታ የሱስ ኣብ መስቀል ከም ዝሞትካ ሓድሽ ኪዳን ከም ዝኸፈትካለይ ኣኣምን ኣለኹ። ደገ ልበይን ህይወተይን እኸፍተልካ ኣለኹ። ጎይታ የሱስ ዝተቐበልኩኻ፣ ዘግዛእኩኻ፣ ዘንገስኩኻ በይንኻ ምዃንካ እእመን ኣለኹ። ኣብ ህይወተይ ፍረ መንፈስ ክፈሪ ርድኣኒ። ሰማዕ ክኸውን፣ መፍቀሪ ክኸውን፣ ትሑት ክኸውን፣ ልኡም ክኸውን፣ ዓቃል ክኸውን፣ ዕጉስ ክኸውን፣ ኣማኒ ክኸውን ርድኣኒ። ኣፍርየኒ። ብህይወት ክፈሪ ደሊ ኣለኹ። ጎይታ የሱስ ኣብቲ ቃል ሓቂ ደው ኢለ ሰገጥ ከይበልኩ ክቆመልካ ርድኣኒ። ኣሜን። እስከ ንጎይታ ክብሪ ሃብዎ። እግዚኣብሔር ይባርኩም። እግዚኣብሔር ይባርኩም።